ጽምኡ ታምረ ድንግል ከመ ትስምዑ ጸልዩ ቅድመ ስላ ለቅድስት ድንግል መርዓተ አብ ወእመ በግዕ ቡርክት አንቲ ማርያም ቡርክት አንቲ ማርያም ሰናይተ አንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም ንስግድ ወንግነይ ላቲ ወንትፈሳ ወንታሰይባቲ እስመ አምላኪቲ ድንግልናቲ አክለቲ ዛቲ ኢቲ ትንቢቶም ለነቢያት መጎስቆቶም ለሐዋርያት እሞም ለሰማዕት ወእህቶም ለመላእክት ላቲ ይደሉ ክብር ወስብሐት ወለወልደ አምልኮ ወስግደት በምድር ወበሰማያት በባን ወበቀላያት ለዓለም ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መገጸ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን ሐረነ ክርስቶስ
ክርስቶስ ክርስቶስ ሳሊለነ ማርያም ወልድኪ ሳይኖ ይብለነ ሳሊለነ ማርያም ነነሳቶ ተግባረ ክደዊሁ ለወልድኪ ንጥፋ በከንቱ ኩሎ ማልተ ወኩሎ ሌሊተ ዘገበርነ በንተ ማርያም እምከማሪ ስረይለነ እግዚኦ አውርድ ምሕረተከ ብላልየነ እግዚኦ አቁርር መዓተከ እምኔነ እግዚኦ ቅቦሙ ነኩሎሙ ሕዝበ ክርስቲያን እግዚኦ አይርብ ነፍሳተ አግብርቲከ ወአእማቲከ ኩሎሙ ክርስቶስ ሰማያዊ እግዚኦ አይርብ ነፍሰ አቡነ እንጦንዮስ እግዚኦ ቀቦሙ ጳጳሳቲነ መቃርዮስ ወሲኖዳ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ነዛቲ ሀገር እግዚኦ ቀባ ለመካንነ ደብረ ሰና መድኃኒዓነ ኣብ ምድሪ ዘሎ መዓት ኣውረልና ኣብ ኣርያም ዘሎ ምሕረት ኣውርደልና ኣምላኽና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩሉና ፀበቐልና ጸሎትና ለመናና ዕጣንና መስዋዕትና ኩሉ ኣብ ቅድሚኻ ቅቡል ስሙር ግበረልና ኣስማትና መፅሓፍ ይወት ዘመዝገብ ግበረልና ኣብ ዓለም ኩሉ ድማ እግዚኣብሔር ኣምላኽና
ሰላምን ህዳትን አውርደልና አማን ጎደቅ ሰባት ድማ ፍቅርኻን ክሰልና ነፍሳት አግብርቲ ቋይማትከ ትእማር ንግስት አዝየብ ነፍስ ሁሉም ሰማዕታት ኤርትራ ናይ ነፍስ ዕረፍቲ ሃበልና በሰማያት ትነብር አቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማህበና ንሕና ንዝበደሉና በደሎም ከም ዝሓፍድና በደልና ናእሳና እንደገልና ክፋድሕነና እምበር መፈተና ይትእትወና መንግስትን ኃይልን ክብርን ንዘለዓለም ናትካ ኢማ አሜን ኦዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብሕሊና ኸደንግል ኢኸ ብስጋ ኹን ድንግል ኢኸ ወደ እግዚአብሔር ጽባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኸ ፍረ ከርስኹ ምርኹ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ተሰአልከ እግዚኦ ምድረከ ሃሌ ተሰአልከ እግዚኦ ምድረከ ሃሌ አርየነ እግዚኦ ሳይለከ
ለእለ አመን
ሃሌሉያ
ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም መቆሰ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ ክርስቶስ መሐረነ ክርስቶስ ክርስቶስ መሐረነ ክርስቶስ መሐረነ ክርስቶስ ኪዳነ
ሰማይ ዘሰርክ ዘነገሮሙ እግዚእነ አምላክን ወዳነ ኢየሱስ ክርስቶስ እንድረ ትንሣኤው ሙታንም ቅድመ ዕርገቱ ውስተ ሰማይ ሳይልዎ ምሕረቱ ያህሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ትእማር ንግሥተ አዜብ ምስለ ኩሎም ሰማዕታተ ኤርትራ ለዓለመ ዓለም ዘንከቤታኖስ ወተሰቅለ ዲበ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት የተንሥአ እሙታን አመ ሣልስት ዕለት ዐርግ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ወተሳሃለነ እግዚኦ ብኩልንትናና ነምልኸካ ኣለና ንኽጦ ብሓያል ዝኾንካ ጐይታ ናይ ንጎ ምስጋና ንውፍየልካ ኣለና በዓሉ ዝምሕረት ናይ ነፍሲ ፈጣሪኣ ዝኾንካ ኣምላኽ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርፍ ናይ ብዕጡ ቓሊኻ ንስኻ ብዘየቋርብ ምስጋናን በዓሉ ሰራዊት መላእኽትን ትምስገን ኢኻ ብኢድ ዘይተፈጠርካ ሕቡዓት ዝፈጠርካ ንጹሕን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካ ናመምሪኻ ዘይጠፍ ብርሃን ኣተስፈኻና ንዓኻ ምስጋናን ክብርን ቅድስና ነቕርብ ኣለና ኦ ጐይታ ንሕና ቖረትካ ንጹህ ምስጋና ንውፍ ኣለና ህዝቢ ከዓ ንዓኻ የመስግኑሉ ብርሃን ህይወት ዝፈጠርካ ከፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ብምሃብ ዝህብትም መምህር ቅዱሳንን መሰረት ዓለምን ዝኾንካ ጸሎት ንጽሓን እትቕበል ኦ ወልደ ዋሕድ ንዓኻ ነመስግን ኣለና ቀዳማይ በኹሬና ኣብ ቃል ነዞም ንጽዋዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነውሪ ዘይብሉ ንጹህ ኣቦ ጻጸን ቁንቁንን ዘይበላሽው ሃብቲ ዘለዎ ነቶም ብፍጹም ልቢ ዝኣምልኻትም ንመላእኽቲ ከመስግቦም ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነታ ባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ብርሃካልና ካብ መዓሞቕ ጸልማት ናብ ብርሃን ኣውፃእካና ካብ ሞት ኣድሒንካ ህይወት ሃብካና ካብ ባርነት ሓር ኣውፃእኻና
بمسكلك نابتا بسماء زل ربك أقربكنا بونجيل مرحكنا من نبيات والنازز كنا أو أملاخ بعد خايخا زغربكنا سلز أوغيتا نحنا بارتك نعخنا أملاخنا خن ودسم بزي مقراص كل ساعة خنا مسجن برهان هابنا هزبون نعخا يودس اللو እግዚአብሔር ምስና ዘላለም መንግሥትኻ እዚ ምስጋና እዚ ንሳልሳ ግዜ ካፍና ነቕርባለና ኩሉ ፍጥረት ድማ ብምርዓድን መንፈስ ፍርሓትን የመስክነካ ኣሎ ኩሉ ነፍሲ ረሕሎ ዝፈርሖ ኩሎም ነፍሳት ፃንቃ ብማእኻ ፀኒዖም ነብሩ መናፍስ ዘምፅኦም ሓሱም ኣባላት ካባና ዘዳኻ ካብ ጥፋኣት ወደብ ህይወት ዝኾንካ እናንስኻኻ ናብቲ ናይ ዘለኣለም ተስፋ ምድሓን ዘለዎ ፀገም መጎይ ዝኾንካ እናንስኻኻ ነቶም ኣብ ባሕሪ ጭነቑ ተድሕን ነቶም ኣብ ምድረ በዳ ዘለኹ ኣብ ፀጋኻ ተሓዊ ነቶም ኣብ ፅኑዕ ማእሰር ዘለኹ ኣምሳቶም ትነብር ካብ ማእሰርቲ መዝፈታሕኻና ንመሳኺንን ዝበኺኑ ዝናዝዞም ነቶም ፃመኡ ድማ ብመስቀል ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመልስን ዘርዕን ንስኻ ኢኻ ወጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካልና ኣለና ኣብ ማህደር ህይወት መንትኸ ንዓርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ወጎይታ ንኩሉ ንኣሽትን ንዓበይትን ንመመሓደርን ንህዝቡን ንጓሳን ንመጓሲዕን በመረትካ ሓሉ ወጎይታናን ኣምላኽናን ብሩኽ መንግስትናትካ እሞ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለደን ዘይውዳእን ዘለዓለም ዓለም ለዓለም ወለ ትውልድ ትውልድ ለዓለም ዓለም ዘእግዚአብሔር ይሃሎ ምስለ ኩልክሙ ምስለ መንፈስ ለአምላክ ብቱ هلنا لبك በሰማያት እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሰውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን
ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብካ መዐንቀፊ ጸልማ ዘውፃእኻና ዘይርከብ ብርሃንካ ጸግኻና ነቶም በኣኻ ንኣመንካ ማእሰር ተፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን እትልምኖ ነብሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና እዮ ዘድልየና ፈሊጡ ብፍቓዱ ይሂበና ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርምር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዕ እዩ ኦ ጐይታ ንልምነካ ኣለና ስምዓና ንዓኻ ነመስግንን ንኣኻ ንውድስን ንኣኻ ንባርኽን ኣለና ብኣኻ ድማ ክንጸንዕ ብእምነት ዘይቋርጽ ቃል ሃበና ኦ ጐይታ ንሕና ባሮትካ ነመስግነካ ኣለና ንዓባሳትካ ንስቡራት ምርኮስ ንዕቡራት ብርሃን ንዓንካሳት እግርን ለምጻማት መንጽህ ብሕማም ተታሕዚ መሕወይ ንጸማማቶ ዝኾንካዮም ንሞት ዘለፎ ንጸልማትካ ኣሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ልሊ ቅዱሳኑ ዘብርህ ፀሓይ ብምድሪ ፍታው ንኩሉ ስልማት ዓለም ዝፈጠረ ይሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለየ ቀዲምካ ሓለኻ ንመላእክቲ ዝፈጠርካ ብኩሉ ጌጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላቐ ዝላው የዚ ዘይበርስን ዘይምርመርን ዘይርአ መንፈስነት ዘበሰርካና ንስኻ ምስጉን ኢኻ ስምካ እውን መስተንክሪኦ ጐይታ ምእንቲ እዚ ንሕና ባሮትካ ንውድሰካ ኣሎና ነዚ ቅዱስ ምስጋና ንሳልሳይ ግዜ ናባኻ ንቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማዕረግካና ኦ ጐይታ ነቶም ዝልመነኻ ስምዓዮም ኦ ጐይታ እዞም ንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ደዓ ዓወት ሃበና ካብ ምትላል ጸላእ ክንሕሎ ዘይቋርጽ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታ ጸናንዕ ንዘኽታማትካ ትቐበል ብሓጢኣት ንዝረኸሱ ምሕረትካ አንጽህ ንዓያሹ ኣለብም ንጡፋኣት ምለስ ኣብ ቤት ማእሰርቲ ንዘለዉና ድሕን ኦ ጐይታናና ኣምላኽና ብሩኽ መንግሥትናትካ እሞ ንኹልና ጸግዕ ኾነና ወለኩለነ ኩን ጸወንስ መለከ እግዚኦ ኣምላክነ መንግሥት ብሩክ ጸጋሁ ለእግዚአብሔር ያሃሎ ምስለከሙ ለአምላክ ነፍስናን ዝኾንካ እንዘይትልወጥ ንኣኻ ንኣብ መሰረት ጠባትን ዓቃብ ኣልባብናን ልብናና ዘብራኻልና ጸልማት ሕልናን ኣርሒካ እምነትካ ኣእምሮ ዝኸለልካና ንስኻኻ ነትን ጥፋኣት ወፌ ናይቲ ሰብ መስቀል ወድኻ ድሓንካዮ ብዘይጠፍእ ክሓደስካዮ ብትእዛዝካ ድማ ዝተታጠፈ
نتتفقد لخاية بمن تودغان تبجخايو وقويتا من تزنحنا برد كان مسكنك كالونا نود سكالنا لكان ملاخت بزي قارز مسغانا ماليت كل ساعه زمسغنو خاخا او غويتا زي اغاز باكوتيتم ماليتم كل ساعه زمسغنو خا ناي كور مسغانا ايو قدم ساخا زنبره ناتكا قال ناتكا مخر ناتكا طبب ناتكا مصحن زلاخا اخا عالم كي تفطر مساخا هلو زخونه او تبهر سبن مدحان بسغاز تغلصه قال كبرعو تحديات حرازو صانا ودخان فقرهان غويتانا ኢየሱስ ክርስቶስ እዩ ስለዚህ ወጌታ ንሕና ባሮትካ ንወድሰካ ኣለና ወድሰከ ሳልሳይ ጊዜ ውዳሴ ነቅርበልካ ኣለና ነፍሲ ትሑታ ዝርኢ ንጭንቕ መንፈስ ስለ ዘይበለ ነቶም ተሰዱ ዝቕበሎም ዝረዳምን ነቶም ኣብ ረግረግ ሓጢኣት ተዋሒጦም ሳቐይ መድሓኒን ጥምያት ዝሓሊ ንግፋዓት ዝብቀለሎም ዓርቂ ምእመናን ንጻድቃን ዝምስክረሎም ንንፅሓን ማደሪኦም ብፅድቂ ንዝፅውዕዎ ሰማዒ ንመበለት ከዳኒ ንዘኽታም ማዝኣሊ ነታ ምዕራፍ ምስጋና እምነትን ጉያ መንፈስን ኣብ ፀጋን ሓይልን ክትኮን ተኽለ ቤተ ክርስቲያን ቁኑዕ መርሃ ዝህብ ጎይታ ከዕረፍና ኩሉ ሰዓና እናወደስና بو أمثال من قصة قبل باتنا نفلت علينا بأغام بفقر ودغان قويتانا إيسن بو مسقانا صنعات زل كان زل عالم زبتو لك سبحان العالم آمين سبحات الأب لزعان كهنم سبحات له الفوسن أمسنهم سبحات لمنفس قدوس لزهوس أنهم آمين يبالو ملائكة السماء بجدانا قالوا سلسوا قالوا بأمان يلسموا بماريان ولادتي لمننا أملاخنا محريقا محرنا يقرب هذا إخام مقرب لنا ودسام موداتو انت تصبق إما موداتا كلنا تصبق لنا أب علام سلاما من قدك سباد ما فقر انقسلنا أب حمام زلو فوسلنا أب حزن زلو سنان علنا تجنقم زلو هو لم تميم سميم زلو نسعيم بسقاب نفس التعصر تحيم وقزياب هير أملاخنا سماعت كاخفت كازنا مطلزنا مشاهدنا مرخصنا زمالنا نحن دما كم محرت كم بدلنا يتخيدنا بركات عدينا قدس رنقلك مريم كفلنا مفارنا مأتاونا معلنا محدارنا كل دما ملاكتها ملاك مرت ليكا أجل لنا نفساتها أكبرتك وأماتك تأمار نقص عزيز بنفس كلهم سماتها تأترى ناي نفس عرفتها بل نحزنا نصنا نعلنا خمتنا وريا الزمهر كيو سمايات نبرابونا نولنا نسوع كلنا سمايات نبرابونا سمكاي كدس من قص خاتمتا فاتكا خمتار سماي كمدما مدريون نايلة تنكيرانا لو محابنا ناين زبدلنا بدلهم خبز حالنا لهم بدلنا وسمع حدا قلنا كأكفاد حنا نبرا فتنا يتتونا من قصتين حيلين كبرنا زلالم ناتكاي مامين وادينا أرسنقل مريم بناي قدس قبريل ملاخ سلام لك له بحلنا خدن قلخي بسقاهون دنقلخي أدق زيابهر قويتا سراوي سلام لك له نسخا ونسبرختي خي بلما هتنكم برخي ومر تتقى زيابهر مساخي وفسدي داسي برك حاتياتنا لها عدقلنا نفت ودغي يسكر السوس من ثانا محد لمن لنا آمين
እግዚኦ ጸወነ ኮንከነ ጸወነ ኮንከነ ለትውልደ ትውልድ ትውልደ ትውልድ እግዚኦ ጸወነ ኮንከነ ለትውልደ ትውልድ ይሰርህ ለነ ተግባረ እደዊነ ለይኩን ይኮን ብርሃኑ ብርሃኑ ለእግዚአብሔር ለእግዚአብሔር አምላክነ ላዕሌነ አምላክነ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ወለዓለመ ዓለም ለይኩን ብርሃኑ ለእግዚአብሔር አምላክነ ላዕሌነ እግዚኦ እግዚኦ ኩነኔ ሸሃቦ ኩነኔ ከሃቦ ለንጉሥ
እግዚኦ ኩነኔ ረሃቦ አጽናፈ ዓለም እስከ አጽናፈ ዓለም ስብሐት ለአብ ወወልድ ወመንፈስ ቅዱስ ለእግዚአብሔር ግነ ለእግዚአብሔር እስመ ሃሌሉያ
ዘይሁብ ሲሳየ ዘይሁብ ሲሳየ ለኩሉ ለኩሉ ዘሥጋ ዓለም ምሕረቱ ዓለም ምሕረቱ ግነዩ ለአምላከ ሰማይ አምላከ ሰማይ መንፈስ ቅዱስ ለዓለም ወለዓለመ ዓለም ዘይሁብ ሲሳየ ለኩሉ ዘሥጋ እስመ ለዓለም ምሕረቱ ወካዕበ ናስተበቆ ዘኩሎ ይሕዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ ዘናኩቶ እስመ አቀበን በነሃለሪት ወአብጽሐን እምጽልመት ውስተ ብርሃን እሞስና ውስተ ዘየማስን ወእምያእምሮ ሳይምሮ አማን ከመ ኖኃ ዕለትኒ በኩሉ ሰላም ወጤና ረስየነ ናሃሎ ወየስር ህዝቦ በኃይለ መላእክቲሁ ዘለኩሉ ግብረ በረከት ስልጣን በቱ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ዋድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝጎደሉና በደሎም ከም ዝሓደግናሎም በደልናና በሳናን ሕደገልና ካብ ክፉ ኣድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ወኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ድንግል ኢኺ ስጋኸን ድንግል ኢኻ ደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኻበ ንስብርኽቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፈሲሲ ደስ ይበል ኃጢአትና ንኻድገልና ፍትወ ኢየሱስ ክርስቶስ ምንታና ምሕረት ለምንልና ኣሜን።
አሜን። እግዚእ ዘኩሎ ትእዝዝ አንተ ንሃእለትኒ በኩሉ ሰላም ወጤና ረስየነ ናሃሎ እስማን ታቀብከነ በነሃ ሌሊት አንተ እግዚኦ ዘኩሎ ትእዝዝ መልአከ ክሄረ መራሄ ፈኑ ለነ ወተሳሃለነ በከመ በሳሂልከ ወበከመ በዝሃ ምሕረትከ ደምስስ አበሳነ ወኢሃደ እምኔነ ውፁአ ወጉሰ ኢትረሲ ሞገስከ በእንተ አብየ ስምከ ዘተሰምየ በላዕሌነ ሠራየ ኩንህ ለነ ወኢትድገነ ሀበነ ንርከብ መጎሰ በቅድሜከ ወበቅድመ ክርስቶስ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜዝ ይእዜኒ ወዘልፈኒ ወለዓለመ ዓለም ይደሉ እግዚኦ ስብሐት ለከ ይደሉ እግዚኦ ስብሐት በጽዮን ስብሐት በጽዮን ይጸርሑ እንዘ ይሴብሖ ለትለሚሃ አርውዮ ለትለሚሃ አስምሮ ለማእረራ አስምሮ ለማይረራ ተፈሲሃ ቁል ተፈሲሃ
ለዓለም ወለዓለመ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ጎይታ ዘይትስወር ኣምላኺኻ ንስምካ ከመስግኑን ክውድስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻዮን ክዓርሩ ኣለዉ ኣብ ምድርን ዘለዉ ኩሎም ናባኻዮን ክዓርሩ ኣለዉ ዘፈጠርከ ለስምከ ይሰብሑ ወያእኩቱ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ጽድቅኻ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናብሳና ይሕደገልና ካብ ክፉ ኣድህነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ሕልናኸ ድንግል ኢኺ ብስጋኸን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክ ኣለኹ ስጋኻ ነፍሲ ብርኽቲ ኢኺ ፍረ ማህፀንኩም ብሩኽ እዩ ኦም ዘጸጋ እግዚኣብሔር ምሳኺ እዩ ወፍትቲ ደስ በልኪ ሓጢኣትና ንኸሓድገልና ነፍቲ ወድኽ ኢየሱስ ክርስቶስ ምንታና ምሕረት ለምንልና ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ኣብ ዝሓድሮ ቤተ መቕደስካ ካባኻ ስርየትን ህይወትን ክልሙኑ ጻምዮም ዝመፁ ሰቡትና ንስምባረትካ ጸሎቶም ተቐበል ኣበሳም ሕደገሎም ናብ ግብሪ ሓጢኣቶም ኣይትጻመት ንስሕኦም ተቐበል ጸሎቶም ከም ጥዑም ኣሕዛብ ቅድሚኻ ይብጻሕ ወጎይትና ኣምላኽና እንትርን በራይ ትረን ኢኻ ኦመሓሪ ጠምተና ተመለሰናኻ ኣብ ዘለዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኸብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ስብሃት ወኢዝ ይዝን ወዘልፈኒ ወለዓለም ኢየሱስ ምክራም ቦሙ ለአይሁድ ምሮሙ ወይቤሎሙ አድውሩ ሰንበትየ በሰንበት ቦአ ኢየሱስ ምክራም ቦሙ ለአይሁድ በሰንበት አጋንንተ አውፅአ ወበቃሉ እለ ለምጽ አንጽሐ በሰንበት ቦአ ኢየሱስ ምኵራቦሙ ለአይሁድ በሰንበት ወረጨ ምድረ
ወደብረ ጽቡረ ወበምራቁ አየወውረ በሰንበት ቦአ ኢየሱስ ምኵራቦሙ ለአይሁድ ዘየዝዞሙ ለደመናት ያውርዱ ዝናም ውስተ ኩሉ ምድር ውስተ ኩሉ ምድር በሰንበት ቦአ ኢየሱስ ምኵራቦሙ ለአይሁድ ያውርዱ ዝናም ውስተ ኩሉ ምድር ውስተ ፍዳ ሀበ ይትፈቀድ መካን በሰንበት ቦአ ኢየሱስ ምኵራቦሙ ለአይሁድ ውስተ ፍና ሀበ ይትፈቀድ መካን ከመህቡረ ይትፈሳህ ዘይዘርእ ወየአርር በሰንበት ቦአ ኢየሱስ ምኵራቦሙ ለአይሁድ ምድርኒ ርእየቶ ወአእትወዘቶ ባሕርኒ ሰገደት ሎቱ ኢየሱስ ምኵራቦሙ ለአይሁድ መምህሮሙ ወይቤሎሙ አክብሩ ሰንበትየ በሰንበት ኢየሱስ ምኵራቦሙ ለአይሁድ በሰንበት አጋንንተ አስያ ወበቃሉ አጽዛ ለሰንበት ኢየሱስ ምኵራቦሙ ለአይሁድ በሰንበት ወረደ ምድረ ደብረ ጽቡረ ወመራሮ አየወውረ በሰንበት ኢየሱስ ምኵራቦሙ ለአይሁድ ዘየዝዞሙ ለደመናት ያውርዱ ዝናም ውስተ ኩሉ ምድር በሰንበት ኢየሱስ ምኵራቦሙ ለአይሁድ ያውርዱ ዝናም ውስተ ኩሉ ምድር ውስተ ፍና ሀበ ይትፈቀድ መካን በሰንበት ኢየሱስ ምኵራቦሙ ለአይሁድ ውስተ ፍና ሀበ ይትፈቀድ ከመ ይትፈሳህ ዘይዘርእ ወየአርር በሰንበት ኢየሱስ ምኵራቦሙ ለአይሁድ ምድርኒ
ሃሌሉያ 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 በሰንበት ቦአ ኢየሱስ ምኵራቦሙ ለአይሁድ በሰንበት ቦአ ኢየሱስ ምኵራቦሙ
ባሕርኒ ሰገደት ሎቱ ምድርኒ ረየቶ ወአይኰተቶ ምድርኒ ረየቶ ወአይኰተቶ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ምድርኒ ረየቶ ወአይኰተቶ ምድርኒ ረየቶ ወአይኰተቶ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ምድርኒ ረየቶ ወአይኰተቶ ምድርኒ ረየቶ ወአይኰተቶ
ኢኮተቶ ምድርኒ ረየቶ ወኢኮተቶ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ሃሌሉያ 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 በሰንበት ትቦአ ኢየሱስ ምኵራቦሙ ለአይሁድ ምህሮሙ ወይቤሎሙ አክብሮ ሰንበትየ በሰንበት ትቦአ ኢየሱስ ምኵራቦሙ ለአይሁድ በሰንበት አጋንንተ አውፅአ ወበቃሎ ለለምጽ አጽአ በሰንበት ትቦአ ኢየሱስ ምኵራቦሙ ለአይሁድ በሰንበት ወረቀ ምድረ ወገብረ ጽውረ ወበምራቆ አየወእውረ በሰንበት ትቦአ ኢየሱስ ምኵራቦሙ ለአይሁድ ዘየዕዝዞሙ ለደመናት ያውርድ
መሐረ አምላክ መሐረና ይቅረብ ሀለ አምላክ ቅረበለልና መዝሙርና መዝሙር መላእክት ከም ተቀበልካ ተቀበለልና ተረፈ አገልግሎትና ድማ አምላክና ስኻ ስመረልና ነብሳት አግብርቲ ኳይማቲከ ትእማር ንግስቲ አዝየብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምፅናዕ ኸባኻ ኢማ አምላክና ስኻ ፃናንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት ምግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦዝት ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕዝናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦምልተ ጸጋ እግዚኣብሔር ምሳኺ እዩ ኦፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ነፍሳት አግብርቲከ ወአእማቲከ ኩሎም ክርስቶሳውያን እግዚኦ አይሬን ነፍሳት አግብርቲከ ወአእማቲከ ኩሎም ነፍሳት አግብርቲከ ወአእማቲከ ትእማን ንግሥተ አዜብ ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ድማ ጸናንዐልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ኣብ ምድሪ ምግብና ሎሚ ሃበና ንሓኒ ዝበደሉና በደሎም ከም ዝሓደግና በደልና ኣበሳና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስቲ ሓይልን ክብርን ዘለዓለም ናትካ እዩ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ፍረኸርስኹም ብሩኽ ኦ ምልእተ ጸጋ እግዚኣብሔር ምሳኺ ኦ ፍሲት ደስ ይበልኪ ሓጢኣትና ኸዓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃሌሉያ ወስረ ኢላቲ ለነፍስየ እስመ አበስኩ ለከ ሃሌሉያ ወስረ ኢላቲ ሃሌሉያ ወስረ ኢላቲ ለነፍስየ እስመ አበስኩ ለከ ስብሐት ወውዳሴ ለአምላክነ ነፍሳት አግብርቲከ ወአእማቲከ እግዚኦ ነፍሳት አግብርቲከ ወአእማቲከ ትእማር ንግሥተ አዜብ ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን ሎሚ ሃበና ንሓኒ ዝበደሉና በደሎም ከም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ብሕሊናኺ ድንግል ኢኺ ብስጋኺ ድንግል ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ፍረኸርስኹም ብሩኽ ኦ ምልእተ ጸጋ እግዚኣብሔር ምሳኺ ኦ ፍሲት ደስ ይበልኪ ሓጢኣትና ኸዓድገልና ናብ ፍቁር ወድኺ
ኢየሱስ ክርስቶስ ምእንታና ምሕረት ለምነልና አሜን። ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሰሰትከ ስብሐት ወውዳሴ ለአምላክ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላክ እግዚኦ አይሬብ ነፍሳት አይረፍ ነፍሳት አግብርቲከ ዋይማን እግዚኦ አይሬብ ነፍሳት ነፍሳት አግብርቲከ ዋይማቲከ ትእማር ንግሥተ አዜብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ምስ ቅዱሳን ካቐምጠልና ኣብ ሰማያት ትነብር ኣኮና ኣብ ሰማይ ከምኡ ድማ ናይ ዕለት መግብና ለማሃበና በደሎም ከም ዝሓደግናሎም በደልና ንኣውሳና ኣክፋድሕነና እምበረ ፈተና ይትእትወና መንግሥትን ኃይልን ክብርን ዘለዓለም ናትካ ይማዓኒና በዙት የመርያ ብናይ ቅዱስ ገብርኤል ሰላምታ ሰላም ለኩም ሕልና ኸድንግዲ ኸቢስጋኹም ድንግዲ እንደ እግዚአብሔር ተባዕት ኮይታ ሰራዊ ሰላም እስኺ ካብ ኣንስቲ ብርኽቲ ክፍረከ ርስኩም ረኸም ተዘካ እግዚአብሔር ምሳኺ እዩ ፍስቲ ደስ በልኪ ኃጢአትና ክሰርየና ነፍት ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ወካይበ
ናሰበኩ ዘኩሎ እግዚአብሔር ረአብ ለእግዚእ ወመድኃኒነ ኢየሱስ ክርስቶስ ተእለናሙ አግብርቲከ ወአይማቲከ ከመ ነፍሶም ያግዝእ ውስተ መካን ስዑር ወሀበ ማየ ዕረፍት ወያሂብር አንሶ ሥጋሆሙ በዘባቲ ሰራ ዕለተ በዘኢይትየሰብ ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሰ አመትከ ትማር በእንተ ነፍሰ አመትከ ንግሥተ አዜብ በእንተ ነፍሳተ አግብርቲከ ወአይማቲከ ዘለዕረፍት ስልጣን በቱ እግዚአብሔር አምላክን ጸልዩ በእንተ እልኖ ሙ እግዚአብሔር አምላክና ምእንተ ዝመቱ አቦታትናን አዴታትናን ኣሕዋትናን ኣሓትናን ንልምነካ ንማልደካን ኣለና ናብ ዝለምለመ ቦታ ናብ ናይ ዘላለም ህይወትን ነፍሶም ዕረፍቲ ክትህብ በታን ትንሣኤ ዝመደብካ እያዕለትካ ስጋኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግሥተ ሰማይ ከተውርሶም ልምነካ ኣለና በእንተ ነፍሰ አመትከ ትማር በእንተ ነፍሰ አመትከ ንግሥተ አዜብ በእንተ ነፍሳተ አግብርቲከ ወአይማቲከ ለነፍሰ አመትከ ትማር መሃራ እግዚኦ ለነፍሰ አመትከ ንግሥተ አዜብ መሃራ ወተሰአለ ለነፍሰ አመትከ ንገድ ነፍሶም ሓራከርካ ብዘይምክልኻልን ብዘይክፍኣትን ኣቦም ስግኦም ከዓ በቲ ዝድለ ጊዜ ኣሕቢርካ ኣተንስእ ናይ ሰማያት መንግሥትኻ ድማ ውርሶም በእንተ ነፍሰ አመትከ ትማር በእንተ ነፍሰ አመትከ ንግሥተ አዜብ በእንተ ነፍሳተ አግብርቲከ ወአይማቲከ መሃራ
ለነፍሰ አመትከ ትማርማራ እግዚኦ ለነፍሰ አመትከ ንግሳት መሃራ ወተሰሃላ ለነፍሰ አመትከ ነፍሳት አግብትከ አመትከ ታስእስ የተሰናየ ዛይንረየ ወእዝነየ ሰማ ውስተ ልበ ሰብእ ዘኢተሃለየ ወኢአርገ መጠነ አስተዳሎከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰብኦሙ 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 ከወይነ ከክብል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢሄ ይዝየኒ ወዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀል ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ያህሉ ማእከልነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ Kyrialaison, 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 Kyrialaison.
ተመላኺ ኦ ድንግል ማርያም ደስ ይበልኪ እግዚአብሔር መሳኸዮ ናብ ፍቁር ወድኺ ጸሊልና ለምንልና ኃጢአትና ኃጢአትና ንስሉስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም አሜን። ተንስ ለጸሎት እግዚኦ ለኩልክሙ ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካ እነዚህ ንስኻትኩም ትሪእዎ ዘለኹም ክሩይ ብዙሓት ነቢያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግናኻ ይሰምዑ እናታትኩም ግና ዝርእያ ዘሎ ኣንትኹምን ሰምዓ ዘሎ ኣይዛንኩም ምጻትዮን ዘልካዮም ንኣና እውን ከማቶም ቃል ቅዱስ ወንጌልካ ንምስማዕ ብቕዓት ግበረና በእንተ ወንጌል ቅዱስ ዋርሃኖሙ እምንዳቤሆሙ
ዋውፅኦሙ እምጽልመት ወጸላሎቶ ተሞት ወሰበረ መወከሃቲሆሙ ዋርሃኖሙ እምንዳቤ ሆሙ ወአውፅኦሙ እምጽልመት ወጽላሎተ ሞት ወሰበረ መዋክህቲሆሙ ወአድኃኖሙ እምንዳቤ ሆሙ ወአውፅኦሙ እምጽልመት ወጽላሎተ ሞት ወሰበረ መዋክህቲሆሙ አድኃኖሙ እምንዳቤ ሆሙ ወአውፅኦሙ እምጽልመት ወጽላሎተ ሞት ወሰበረ መዋክህቲሆሙ ወአድኃኖሙ እምንዳቤ ሆሙ ወአውፅኦሙ እምጽልመት ወጽላሎተ ሞት ወሰበረ መዋክህቲሆሙ ወአድኃኖሙ እምንዳቤ ወአውፅኦሙ እምጽልመት ወጽላሎተ ሞት ወሰበረ መዋክህቲሆሙ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ
መድኃኒነ ኢየሱስ ክርስቶስ በአማን ቅዱስ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ማረና ጊዜ ይሳለና እግዚአብሔር አምላክ ቃልኹን ሰሚዕና ከዓ ተግበርቲ ክንከውን የብክዓና ነብሳት ኣግብርቲ ህዋይማት እዩ ትእማር ንግስቲ ኣዝየብ ገነት መንግስቲ ሰማያት ኣርፈልና ሽምካ ክንፅኦ ብቑዓት ግብረና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ክሕደና በደልና ናበሰና ህደገልና ካብ ክፉ ኣድሕነና እምበር ፈተና ይእትወና መንግስትን ኃይልን ክብርን ዘለዓለም ናትካ እዩ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለካ ኣለኹ ህልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ሰላም ለካ ንስኺ ካብ እንስቲ ብርኽቲ ኢኺ ፍረ ክርስኹም ብሩኽ እዩ ምልዕት ጸጋ እግዚአብሔር ኦ ፍስይ ደስ ይበልኪ ሓጢኣትና ሃነገልና ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንና አሜን። ወንጌለ መንግስቱ ወጽድቆ ዘአውፌኒ አውፌከ ወሄድያኮን መንግሥተ ሰማያት ቀሪባ ኣላ ምኑትን እሱን ኣብ ልጆች ርእሰ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 8 ካብ ቁጥሪ 26 ክሳብ 32 ኣብ ማዕዶ ገሊላ ናብ ዘሎ ምድሪ ጌርጌሴኖን ተሳገሩ። ናብ ምድሪ ምስ ወፀ ኣጋንንቲ ዝሓድርዎ ሰብኣይ ካብ ከተማ ተጓነፎ። ንሱ ከዓ ነዊሕ ዘመን ክዳን ከይተኸድነ ኣብ መቓብር እምበር ኣብ ቤት ዘይቕመጥ እዩ ዝነበረ። ንኢየሱስ ምስ ረኣዮ ጨዲሩ ኣብ ቅድሚኡ ወደቐ። ብዓብዪ ድምፂ እውን ኢየሱስ ወዲ ልዑል ኣምላኽ ምሳኻ ኸ እንታይ ኣሎኒ ከይተሳቕየኒ እልምነካ ኣለኹ በሎ። ነቲ ርኩስ መንፈስ ካብቲ ሰብኣይ ክወፅእ ኣዘዞ። ብዙሕ ዘመናት ሓዲርዎ ነበረ እሞ ብሰንሰለትን ብመቑሑን ተኣሲሩ ይሕሎ ነበረ። ማእሰሪኡ ይሰብር፣ እቲ ጋንየን ድማ ናብ በረኻ ሃለው የብሎ ነበረ። ኢየሱስ ከዓ ስምካ መን እዩ ኢሉ ሓተቶ። ንሱ ከዓ ብዙሓት ኣጋንንቲ ሓዲሮሞ ስለ ዝነበሩ ሌጌዎን በለ። ናብ መዓሙቕ ክኸዱ ከይእዝዞም ድማ ለመንዎ። ኣብኡ ብርቱዕ መጓስሓ ሰማታት ኣብ ከረን ይበልዕ ነበረ። ናብኡ ምእታው ክፈቕደሎም ከዓ ለመንዎ። ንሱ እውን ፈቐደሎም። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃል ቅዱስ ወንጌል ለሰማይ አቅዲሙ ፈጠሮ ወለምድርኒ በእደዊሁ
ሳረራ ለሰንበት አክበራ ገሰጻ ለባሕር በአቅማ ከመ ትቁም ወኢትታደው ሃሌሉያ ለሰማይ አቅሞ ፈጠሮ ወለምድርኒ በእደዊሁ ሳረራ ለሰንበት አክበራ ገሰጸ ለባሕር በአቅማ ከመ ትቁም ወኢትታደው ሃሌሉያ አምላከ አዳም ኃያለ ከዊኖ ውስተ ጸብ ዘእምቅድመ ዓለም መንግሥቱ ሰፋኒት ለቅዱሳን እዘዝ ሰርአ ሰንበተ ለዕረፍት ያርኅ ሃሌሉያ አምላከ አዳም ኃያል ከዊኖ በውስተ ጸብ ዘእምቅድመ ዓለም መንግሥቱ ሰፋኒት ለቅዱሳን እዘዝ ሰርአ ሰንበተ ለዕረፍት ያርኅ ክረምተ በበዓመት ያርግ ደመናተ ማጽናፈ ምድር ወገብረ መብረቀ ዘይጽዎ ሰማየ ባሕር ወይክዎ ውስተ ገጸ ለምድር እስመ ውእቱ እግዚአ ለሰንበት ሰላመ ይጸጉ ለኩሉ ፍጥረት ያርኅ ክረምተ በበዓመት ሃሌሉያ ለሰማይ አቅድሞ ፈጠሮ ወለምድርኒ በእደዊሁ ሳረራ ለሰንበት አክበራ ገሰጻ ለባሕር በአቅማ ከመ ትቁም
ሃያለ ከዊኖ በውስተ ጸብ ዘእም ቅድመ ዓለም መንግሥቶ ዘፋኔት ለቅዱሳን እዘዝ ስራ ሰንበተ ለዕረፍት ያርሆ ክረምተ በበዓመት ተሳልከ እግዚኦ ምድረከ ሃሌሉያ ዘይጼውኦ ለማየ ባሕር በቃሉ ወይክዕዎ ውስተ ገጻ ለምድር እስመ ውእቱ እግዚአ ለሰንበት ሰላም ይጸጉ ለኩሉ ፍጥረት ያርሆ ክረምተ በበዓመት አርየነ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ የሃሉ ማይከል የክሞ መዝሙርና መዝሙር መላእክትከን ተቀበልካ ተቀበለልና አምላኽና ሰላምካ ለኣኸልና ዝወርሓት ወርሓት ክረንቲ እሞ ሰማያትካ ከፊትካ ድማ
ዝናም ጠል ዝናም ሻይ ዝናም በረኸታት ዝመልና ነፍሳት ኣግብርቲ ኳይማቲከ ትእማር ንግስቲ ኣዝየብ ነብሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምፅናዕ ኸባኻ እሞ ወስኻ ፃናንዓልና ብሰማያት ትነብር ኣቦና عائلة غيرنا لما هبلنا احنا نزبدلنا بدلون كم زحلقنا بدلنا መንግስትን ኃይልን ክብርን ንዘለዓለም ናትካ ኢማሚን ወግዝእቲ ማርያም ናይ ክርስቶስ ሰላም ሰላም ለክ በህሊና ድንግልኺ ብስጋኹም ድንግልኺ ኣደ እግዚአብሔር ቤታ ሰራዊት ሰላም ለክ ስኻ ካብ ኣንስቲ ብርኽቲ ኢኺ ፍረኸር ስኹም ብሩኽ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልካ ኃጢአትና ካሃድገልና ናፈኩር ወልድ ኢየሱስ ክርስቶስ ምእንተና ምሕረት ለምነልና ኣሜን። ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስሬት ሓጢኣት ለምን ነቲ ምእንታኻ ጽልን ዘቕርብን ካህናይ ትሕደጎ ደኣ ከመይ ነቲ ዘይትጠምቀ ከም ዘውፅዎ ሓቢርካ ከምቲ ነቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህንፂም በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኽ ከናሕስየሎም ዝልምኖ ንስማዕ ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮንካስ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ኮን ትኾንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለዓለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ መርዓዊኣ ኣብ ዝመፀ ግዜ ሕፂቱ ንመርዓዊኣ ማዕፆ ትኸፍተሉ ትምግቦውን ባዕዲ ግና ይተዋህበን እሞ ካብኡ ኣይጥዕምን እዩ ኣብ ግዜ ኸብካብኡ ስግኡ ክብላዕ ፍጹም መግቢ ገይሩ ዝሰርዕ መርዓዊ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዚ ዓለም ዝሓድሽ ግብሪ ገበረ ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጋኡን ክቡር ደሙን ክሳዕ ዘለዓለም ንስረት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳዕ ዘለዓለም ምስጋና ይኹን ኣሜን። ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታና ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርሳሑ ግዚኣን ቤተ ክርስቲያነይ ካህንፃየ ናይ ስእሊ ኣብ ደገታት ከጥፍዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኸውን እዩ ዝበልካዮ ንስኻ ኢኻ ሰቡቱና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ
ሓጥን በደለኛም ዝኾንኩ ኣይብቃል ባሪኻውን ብፍልጠትን ብዘይፍልጠትን ተበደሎ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጥኒኻ ሓልዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ኣይብቃል ባሪኻውን ተፈትሑ ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰቡትና ንስምባረትካ ንስሖም ተቐበል ናይ ዘላለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ለዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰቡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጎይታ ተፈታሕና ናፃ ዝወፃና እንግበረና ንኩሉ ዝኾን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻውን ፍትሓኒ ኦ ጎይታ ኣይረፍ ነብሲ ኣቡነ እንጦንዮስ ኦ ጎይታ ንብፃን ጳጳሳትና ብመቃርዮስን ኣባ ሽኖዳን ዘክሮም ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣን ብፅድቅን ብሰላምን ሓልዎም ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘከር ብእምነት ክርስቶስ ኣጽናዕዮም ኦ ጎይታ ብቑኑዕ ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ሓትናን ዘከር ብእምነት ክርስቶስ ኣጽናዕዮም ኦ ጎይታ ብቑኑዕ ሃይማኖት ጸኒዖም ዝመቱ ኣቦታትናን ኣዴታትናን ኣሕዋትናን ሓትናን ዘክሮም ነብሶም እውን ምስ ኣብርሃምን ይስሐቅን ያዕቆብን አንብር ኦ ጎይታ ነብሳታ ግብርቲካ ኣይማቲከ ትእማር ንግስቲ ኣዝየብ ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን አንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ከዓጥን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስውዓልን ኣይምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለኣለም ፈፂምና ከም እንርሕቕ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምናዊ ምስ ኩሎም ቅዱሳንን ሰማዕታትና መንግስተ ሰማያት ኣብ መፅሓፈ ይወት ፀሓፈልና ብጎይታና ኢየሱስ ክርስቶስ ምስ እንስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓን ንዘለኣለም ዓለም ኣሜን
بسم آبن والدن منفس قدسن حد أملاك منفس قدس بأغاب سماوات وريدو نزم سوات زصل اللان زقدس اللان زعل الزياخ ندي تفرح يا ذا سع الزياخ ندي تسمم يا سلام እግዚአብሔር ምሳይን ምስኩልኩም ምን ትሁሉ በጽምናን በፍርሃትን ቁሙን ጸልዩን ብራለተ ከብር ሰርበተ የበርበላሲ ዘገባ እግዚአብሔር የፈለጠ እንዲኖር ህዝቡ ሁሉ ዘገብራለተ ጻድቅ ወጎ ወዘያከብር ሰንበተ መጻሕፍተ ቅድሳት እስከ ይፈጽሙ ጸሎተ ቅዳሴ ወይተመተወ ቁርባን ይሰልል ቤተ ذكر كلهم أب سماء زل عصا محبهم بزبل صدمة بزعل الزيانة وخان زمصالك باريخا تقبل اللو مسوات ملك صدق أن أتان قربان عبيد صادق مسوات ملك صدق أن تقبل اللو نا أبراهام أبرس إمبان إرياس أبما كرمل سندوت أبتر يونس أبي ساويت كابتام بحدن بزحن بحدن زخنا أنا عبارتك عم انتقل أبيتم كاب كل سنوات كاملة قدسم كام دخم ذكروا أب سماء زل من قصة ذكرهم بزون نزل على ما يتحدقهم أو قويتا قص كاد اللخو ناتكا قص اللخم قص كا خبايت من استقطي خادمة كباري أخاي تفل رد أخنني أي تقدفني أملاخين مدحنين خم مشل لا يتفلني أولو جريس يسوع كريستوس ودي يا أغزيابير أغيس من تسبال ما متون آلاتينني أمين كريستوس أملاخنا زهب السزين سيرت حتى يزغاخهم بحق بيمان كعتب بإركاهم بارخ بحيلها قدس منفس كعتنا زهب السزين سيرت حتى يتزبخاي آمين ኢየሱስ ክርስቶስ ሊቀ ካህናት ዮሴፍ ኒቆዲሞስን ብሉስ በፍታን በሽቱን ከም ዝኮነ ዝኻሞ ከም ሰመርካሎም ከምኡ ስመረልና ካብ እግዚአብሔር አብ ስርየት ኃጢአት መርካብ ዝቅዳሴ እዚ ምስጋና ዝዕብየት እዚ ቅቡል ይኹን ኃይልን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን እግዚአብሔር አምላክና አበረኻ ቁርባን አቤል ተቀበልካና ውሽጢ መርከብ አብርሃም አርብስ እምባን ኤልያስ አብማ ቀርመለስ ዳዊት አዋብና ኢያቢሳዊት ኣብ ቤተ መቅደስ 2 ሳንቲም ካብ መበለት ተቀበልካ ከምኡን ቅዱስ ስምካ ዘቕረቦና ሓጢ ባርያኸ መባእን ቁርባን ተቀበል በጀ ኃጢአት ይኹን በዛ ዓለም ዝም ብዝመፅን ሰናይ ዋጋ ፍደዮ ሎምን ኩሉ ሰዓን ዘለዓለም ዓለም
እግዚአብሔር ርሳዩ ዝድወለኒ የብለይን ኣብሉ መሻኻ የውዕለኒ ናብ ዝዓርፍሉ ማይ መርሓኒ ንሱን ነፍሰይ ይሄዳ ምንቲ ስሙ ኢሉ ብመንገዲ ጽድቂ መርሓኒ በትረኻን ምድርስራን የጸናንዓኒ እዩ ንስኻ መሳይኻሙ ብርባርባ ደነሞ ተድሯን ተኸድኩ ክፉ ኣይፈርህን እየ ንስኻ ኣብ ቅድሚደ ጸላእተይ ማእዲ ትሰርዓለይ ንርእሰይ ብዘይቲ ትለኽዮ ጽዋይ መልእ ይጅርብ ኣሎ ብሓቂ ሳህልን ምሕረትን ብኹሉ ዕድመይ ትስዕባኒ እየን ኣቤት እግዚኣብሔር ድማ ንዘለኣለም ክነብር እየ ሃሌሉያ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ሎሚ ኩሉ ሰዓት ንዘለኣለም ኣለ አሜን። ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዑኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኑ ከምኡ ግበሮ ሕጂ እውን ባርኮ ኣንፀሃዮ እውን ኩሉ ሳዕ ንህይወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ኩን እሞ ወይን ደስታን ሓጎስን ምላእ ንሰናይ ነገርን ንህይወትን ንመድሓኒትን ንስሬት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ለምን ኩሉ ሰዓ ንዘለኣለም ኣለም ብሓቂ ሰብ ዝኾንካ ካብ ክቡር ደምካ ንሰንኡ ንጽሁን ጥዑምን በረኸትን ይኹን አሜን። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልዲ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልዲ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ዘለዓለም ማዕረኒ ዝኾኑ ንስሉስ ቅዱስ ኣብ ወልዲ መንፈስ ቅዱስ ክብርን ምስጋናን ይግባእ ለምን ኩሉ ሰዓ ንዘለዓለም ኣለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይቱ በኽሪ ክርስቶስ ዝኾኑ መርገን መስዋዕት ኩን ጸደቀን ዕጣናሩ ዘካርያስን ካህናት ከም ዘቐበለ መስዋዕትኻን ቁርባንካን ብብሩ ገጹ ይቀበለልካ ንበል አቡነ ዘበሰማያት ኣብ ሰማያት ዝነብር ኣቦና ስምካ ይቅደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣብሳና ይሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘለኣለም ናትካ እዩ አሜን። ኣዴና ርሰግን ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ምሕልናኸ ድንግል ኢኸ ብስጋኸ ድንግል ኢኸ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ነፍሲ ብረኽቲ ኢኸ ፍረ ማሕፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ ወፍሲ ድረስ በልካ ሓጢኣትና ንኸሓድገልና ነፍትወ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኦ ኣቦይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን ብብሩ ገጹ ይቀበለልካ ኦ ጎይታ ንኸተድሕነኒ ስመር ንበል ሰለስተ ግዜ ኦ ጎይታ ንኸተድሕነኒ ስመር ኦ ጎይታ ንኸተድሕነኒ ስመር ኦ ጎይታ ንኸተድሕነኒ ስመር ሓንሳብ ኣብ ዘለናዮ ብፍርሃት እግዚአብሔር ጸጥ ኢልና ንቁም መንፈስ ቅዱስ
በአማኑኤል ቅዱስ መንፈስ ቅዱስ ኩልክሙ አሕዛብ ምህረቶ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ለዓለም አሜን። ወለዓለመ ዓለም ምስለ መንፈስከ ነአኩቶ ለገባርኤሰ ናያ እግዚአብሔር መሐሪ ሰናይ ነገርን ዝገበረልና ይቅረበሃል እግዚአብሔር አብኡ ንጎይታናን አምላኽናን መድሓናን ኢየሱስ ክርስቶስ ነመስግኖ ኣለና
صورنا ردئناني حلونا نقربنا تقبلناني تمعقبنا نصنعنا سعزا سعزي أو نبصحنا أيو حجون بذا قدس على زيان بكل زمن وتنام بفصم سلام كحلونا زي كله እግዚአብሔር አምላክን እግዚአብሔር ኩሉ እትሕዛብኡን ጐይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዝዖብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣሎና እጹብ ኣሰብቁ ከመይ ይምሃረነ እግዚአብሔር ወይስሐላለነ በእንተ ዝንቱ ንስእለከ ወነሃስስ እምነ ሂሩትከ ኦ መፍቀር የሰብእ ኦ መፍቀር ሰብ ስለዝን ልምነካ ኣሎና ካብ ምሕረትካ እውን ደልሎና ነዛ ቅድስ ስዕለ እዚኣን ኩሉ ዘመን ህይወትናን ንኣኻ ብምፍራ ብፍፅም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡኡን ጎድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላን ኦ ጐይታ ካባ ያርሐ ካብ ኩሉ ህዝብኻ እውን ኣርሐ ካብ ዙርያ ዝቅዱስ ቦታ እውን ኣርሐ ዝጥዕምን ዝሓይሽን ኣዝዘልና ተመንን ዕንቅርቢትን ኩሉ ሓይሊ ጸላን ክንረግፅ ስልጣን ዝሃብካና ንስኻ ኸሞ ካብ ኩሉ ክፉእ ኣድሕነና ባልሃና እምበርና ፈተና ይትእትወና ሓደ ወድኻ ጐይታናን ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘሎካ ሎምን ኩሉ ሰዓት ንዘለኣለም ኣለም ለጸሎት እግዚኦ ተሳሃለነ ሰላም ለኩልክሙ كم بحدث كلنا زحز እግዚአብሔር አቦ ጐይታናን አምላኽናን መድሓኒናን ኢየሱስ ክርስቶስ ንልምኖ ኣለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲቶም መብአን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሑን ውሑድን ሕቡእን ግህድን ዘቕርቡ ክቡ እናደለዩ ዝህብዎ ንዘይብሎም ድልየቶም ኣብ መንግስተ ሰማያት ይቀበለሎም ንኩሉ ግብሪ በረኸ ስልጣን ዘለዎ እግዚአብሔር ኣምላኽና እዩ
ጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ኦ ጎይታ ኢየሱስ ክርስቶስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ሕይወት ህብስቲ ንስኻ ኢኻ ምእንቲ ድሕነት ዓለም ነብሪ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ንልምንን ንምሕፀንን ኣለና መፍቀር ሰብ ኣብ ዝናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዚ ናብዚ ጽዋዕ እዚ ንገጽካ ርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም እውን ኣንጽሃዮም ነዚ ህብስቲ እዚ ንጽድቓኻ ከምኡ ለውጦ ኣብዚ ጽዋዕ እዚ እተቐደ ወይንም ክቡር ደምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩሉና ንስኻ ኢኻ መልዑል ምስጋናን ክብርን ስግደትን ንኣኻ ነቕርብ ኣሎና ሰማያዊ ዝኾነ የራብኻን ምሳኻ ማዕረ ምሕውም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም በምሳል 3 መዓልትን 3 ሌሊትን ዝነበርካሉ መቓብር ኣብዚ ብሩኽ ጻሕሊ ዝንቢርና ኣለና እሞ ንእዳውን ስጋኻ ከም ዝገነዙ ከም ኣዳዋ ሴፈኒ ቀዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ዓብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓት ንዘለዓለም ዓለም ትእዛዝ ኣቦታትና ሐዋርያት ሰብ ኣብ ልዕሊኡ ጻይው ኣብ ልዕሊኡ ዝኾነ ይኹን ኣብ ልቡ ቂምን በደልን ቅንዓትን ጽልና ይሕድር ስዲዶ ለእግዚአብሔር በፍርሃት እግዚኦ ንሰግድ ናይ ኑዛዜ ጸሎት ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድሓኒትን ዝኾነት መከራ መስቀልካ ካባና ናይ ሓጢኣትና ማእሰር ዝበተኽካ ቅዱሳን ዝኾኑ ደቀ መዛሙርትኻን ንጹሓን ዝኾነ ኣገልገልትኻን ሃዋርያት ኡፍ ኢልካ መንፈስ ቅዱስ ዝሕዘርካሎም መንፈስ ቅዱስ ተቐበሉ ንዝሓደክምሎም ሓጢኣቶም ክሕደገሎም እዩ ንዘይሓደክምሎም ግን ሓጢኣቶም ይሕደገሎም እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሓን ኣገልገልትኻ ኣብዚ ዓለም እዚ ሓጢኣት ከሰስሩ እዮም ኩሉ ማእሰር ዓመፃን ክፈትሑን ክኣስሩን ኦ ጎይታ ንስኻ ስልጣን ክነትብካ ኢኻ ሕጂ ካብኡ መፍቀር ሰብካ ምሕረትካን ልምን ደልና ኣለና ምንቲ ዞም ባሮትካ ሰቡእትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምንታይ ምንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድሚ መሰዊኡ ኢኻ ርእሶም ኣድኒኖም ዘለዉ ኩሎም ምእመናን ማእምንቲ ንለምነካ ኣለና መገዲ ምሕረትካ ፅረገልና ኩሉ ማእሰር ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብትሕተት ብተንኰል ኮነ ብኽፍኣት ብግብሪ ኮነ ብምዝራብ ወይ ከዓ ፍልጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦ ለዋህ መፍቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኹሉ ዝኻን ፍትሓዮም ኦ ለዋህ ጎይታና ኣምላኽናን መድሓኛን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንኣኻ ነቕርብ ኣለና ሰማያዊ ዝኾነ ሄር ኣቦኻ ምሳኻ ማዕረ መሕወይ ዝኾነ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን መንዚ ቅዱሳት እግዚአብሔር ረቱ ስሙራት ሪደብረና መንዚ ሓድነት ስራውን ደሞ ንለምን ናቱ እምነት ብንጹሕ ንሕሉ ድህበና ምንቲ ሃይማኖትና ንለምን ርእሳ መፈጸምታና ብሕብረት መንፈስ ቅዱስ ልሕለወና ምንቲ ማህበርና ንለምን እግዚአብሔር ኣብ ኩሉ መከራና ፍጹም ትዕድስን ጽንዓትን ድህበና ምንቲ ተዕድሲ ነፍሳትና ንለምን አሜን። ጎይታና አቅርብልና እግዚአብሔር ምስኦም ምንቲ ክቆጽረና ምንቲ ቅዱሳን ሰማዕታት ንለምን አሜን። ጎይታና አቅርብልና ንሳቶም ደም ዘስምርዎ ንሕና እውን ከነስምሮ እግዚአብሔር ምንቲ ክህበና ዕድሎም እውን ክኸፍለና ምንቲ ልኡኻት ሃዋርያት ንለምን አሜን። ጎይታና አቅርብልና እቲ ናቶም ሰማዕትነት ንፍጽም እግዚአብሔር ክህበና ምንቲ ቅዱሳን ሰማዕታት ንለምን አሜን። ጎይታና አቅርብልና ብንጹህ ልቦና ናይ ሃይማኖት ቃል ብዘይዱለት ተቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነፍሲ ኣቡነ አንጦንዮስ ከዕርፍን ንብፁዓን ጳጳሳትና ኣባ መቃርዮስን ኣባ ሲኖዳን ነዊሕ ዘመን ምንቲ ክህቦም ንለምን አሜን። ጎይታና አቅርብልና እግዚአብሔር ናይ ክህነት ስልጣን ከባቶም ከየርሓቀ ትድሃትን ፍርሃቱን ክሳብ መፈጸምታ ክህቦም ጸማኦም ድማ ክቕበል ምንቲ ቀሳውስቲ ንለምን አሜን።
ንጉይታና ረብለና እግዚአብሔር ፍጹም ቅልጥፍና ትህቦም ብንጽሕና ትቐርቡን ጻማውምን ፈሮምን ትዘክሩን ዲያቆናት ንለምን አሜን ንጉይታና ረብለና እግዚአብሔር ድሌት እምነቶም ትፍጽሞ ትድሓት ትህቦም ሜንቲ ተረዳቲ ዲያቆናት አንበብትን መዛምራን ንለምን አሜን ንጉይታና ረብለና እግዚአብሔር ለማኖአን ትሰምዕን ዝኣዘዘ ጸጋ መንፈስ ቅዱስ ኣብ ልበን ትሕድርን ጻማእን ትቕበልን ሜንቲ መበለታትን ረዳኢ ዘይብለን ንለምን አሜን ንጉይታና ረብለና እግዚአብሔር አክሊል ድንግልና ትህቦም ንእግዚአብሔር ውልድን ኣዋልድን ትኾኑ ጻማኡ ድማ ትቐበል ሜንቲ ደናግል ንለምን አሜን ንጉይታና ረብለና እግዚአብሔር ዓስቢ ትዕድሶም ትህቦም ሜንቲ ዕዱሳት ሰባት ንለምን አሜን ንጉይታ ብንጽሕና ኮይኖም ትሕልው እግዚአብሔር ፍጹም ሃይማኖት ርህቦም ሜንቲ ህዝባውያንን ምእመናን ንለምን አሜን ንጉይታና ረብለና እግዚአብሔር ሰናይ ዕድልን ሓጢአት ንምስስራይ ካልኣይ ምውላድ ንዝረድ ፍሉ ጥምቀት ርህቦም ብማሕተምቲ ስላሴ ተሓትሞምን ሜንቲ ንውፅን ክርስቲያን ንለምን አሜን ንጉይታና በምሕረትካ እግዚአብሔር ኣብ መዋእሉ ብዙሕ ሰላም ትህቦም ሜንቲ መፍቀሪ ኣምላኽ መራሒ ሓዲርና ንለምን አሜን ንጉይታና ረብለና እግዚአብሔር ፍርሃትን ጥበቡን ትህቦም ሜንቲ መኳንንትን ሰበስልጣን ንለምን አሜን ንጉይታና እግዚአብሔር ንነፍሲ ህይወት ረብ ዝጥዕሞን ዝሕሾን ድሌቱ ኣቐዲሙ ትሓስበሉን ትሓልየሉን ሜንቲ ኩሉ ዓለም ንለምን አሜን ንጉይታና በምሕረትካ እግዚአብሔር ብመንገዲ የማን ትመርሖም ናብ ማሕደሪኦም ካብ ብሰላም ሜንቲ ክመልሶም ሜንቲ ብባሕርን ብየብስን ብኣየርን ዝነዱ ሰባት ንለምን አሜን ንጉይታና በምሕረትካ እግዚአብሔር ነናይ ዕለቱ ሲሳዮም ትሰርዓሎም ሜንቲ ጥሙያትን ጽሙዋትን ንለምን አሜን ንጉይታና ረብለና እግዚአብሔር ፈጺሙ ትረዳድኦም ሜንቲ ሕዙናትን ድሆያትን ንለምን አሜን ንጉይታና ረብለና እግዚአብሔር ካብ ማእሰርቶም ሜንቲ ትፈትሖም ሜንቲ እስራት ንለምን አሜን ንጉይታና ረብለና እግዚአብሔር ነናብ ሃገሮም ትመልሶም ሜንቲ ምሩታት ንለምን አሜን ንጉይታና በምሕረትካ እግዚአብሔር ትዕግስትን ቅኑዕ ትምህርትን ትህቦም ፍጹም ዋጋ ጻማኦም ትኸፍሎም ሜንቲ ዝተሰዱ ሰባት ንለምን አሜን ንጉይታና ረብለና እግዚአብሔር ብቕልጡፍ ክፍውሶም ምሕረቱን ጸጋውን ትልከሎም ሜንቲ ሕሙማትን ድውያትን ንለምን አሜን ንጉይታና ረብለና እግዚአብሔር ናይ ዕረፍቲ ቦታ ትህቦም ሜንቲ እቶም ካብ ቅዱስ ቤተክርስቲያን ዝሞቱ ሰባት ንለምን አሜን ንጉይታና ረብለና እግዚአብሔር በደሎም ትሓሰበ ካብ ቁጣዑ ናብ ምሕረቱ ተመሊሱ ፍጹም ዕረፍቲ ትህቦም ሜንቲ ዝበደሉ ኣቦታትና ናዴታትና ናሕዋትና ናሓትና ንለምን አሜን ንጉይታና እግዚአብሔር ዝናብ ኣብ ዘድልዮ ቦታ ክዝንብ ሜንቲ ዝናብ ንለምን አሜን ንጉይታና ረብለና እግዚአብሔር ንኣፍላክ ክሳዕ ወሰኖምን ዓሞምን ክመልእ ሜንቲ ማያት ኣፍላክ ንለምን አሜን ንጉይታና ረብለና እግዚአብሔር ንምድሪ ዝዝራእን ዝዕጸድን ክህባ ሜንቲ ፍረ ምድርን ነዞም በረከትን ልምን ዘሎና ዓይነ ልቦናና ኣብሪሁ ብመንፈስ ሰላምን ፍቕርን ከጸምደናን ዝለመናዮ ሜንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን አሜን ንጉይታና ረብለና ባር መንፈስ ቅዱስ ንተስል ለቢምና ብጸጉ ክንዓቢ ብስሙን ክንመካሕ መሰረት ነቢያትን ሃዋርያትን ክንነት ጸሎትና ሰሚዑ ቅበል ንእግዚአብሔር ኣምላኽና ቀሪብና ንለምኖ
እግዚአብሔር አምላኽና ቀደም ቤት ባርያኻ ኢያሱ ወዲ ነውሬ ቀጽረ ኢያሪኮ ከም ዘፍረስካ ከምኡ ብኣይ በቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽ ናባትኡ ኣብ ቅድሚኣ ደው ኢሉ ኦምልተ ጸጋ ተሓጐሲ ተሓጐሲ ባህበል ክበላ እግዚአብሔር ምሳኺ እዩ ካብ ኣንስቲ ብርኽቲ ኢኺ ረኸርሶም ብሩዩ ክርስቶስ ወድኺ ለምነልና ኃጢአትና ሓደልና ንኣብ ንወልድን መንፈስ ቅዱስ ምስጋና ይኩን ንዘለዓለም ዓለም ስብሃት ወክብሪ ለስሉስ ቅዱስ ይደልዎ ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዝየ
يأذيني وزلفني والعالم عالم آمين سبحات وكبر لسلوس قدوس يدلو والآب والولد ومنفس قدوس والولد ومنفس قدوس ورسلوس كل جزية يأذيني وزلفني والعالم عالم آمين سبحات وكبر لسلوس قدوس يدلو والآب والولد ومنفس قدوس والولد ومنفس قدوس رسلوس كل جزية يأذيني وزلفني والعالم عالم آمين وكبر لسلوس قدوس يدلو والآب والولد ومنفس قدوس والولد ومنفس قدوس رسلوس كل جزية يأذيني وزلفني والعالم عالم آمين آمين أبوي قسيس بتقدس صلتك كذكرن لمنك الله እግዚአብሔር መስዋዕትኻ የምዕዝ መዓዛታን ክነትካ ብጽድቂ ይሓሉ ናይቶም ኣቦ ኽሩ ቤተ ክርስቲያን ክርስቶስ ዘለዎ ካህነ መስዋዕት መልከ ጸደቅን ዕጣን ኣሮን ዘካርያስን ካህናት ከም ዝተቐበለ ይቀበለልካ ይፍቲ أبوي قسيس بقدس صلتك كذكرني لمنك الله ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ والآب والولد ومنفس قدوس ወልድ ወመንፈስ ቅዱስ ሪስሉስ ኩለ ጊዜ የእዝየኒ ወዘልፈኒ ወለዓለመ ዓለም አሚን آمين ስብሐት ወክብር ለስሉስ ቅዱስ ይደሉ والآب والولد ومنفس قدوس ወወልድ ወመንፈስ ቅዱስ ሪስሉስ ኩለ ጊዜ የእዝየኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ والآب والولد ومنفس قدوس አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ የእዝየኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ والآب والولد ومنفس قدوس መንፈስ ቅዱስ ሪስሉስ ኩለ ጊዜ የእዝየኒ ወዘልፈኒ ወለዓለመ ዓለም አሚን آمين ኩሉ ንጎይታናን ንመድሓኒናን ኢየሱስ ክርስቶስ ዘይፍቅሮን ብኽልተ ወድን ድንግል ማሕደር መንፈስ ቅዱስ ራብ ዝኾነ ቅድስቲ ድንግል ማርያም ወላዲ ዘይኣምን ዝበለን ጳውሎስ ከም ዝበሎ ትስዓቲ ሓድሽ ምጻድ ጎይታ ፍሉይ ይኹን። ቀዳማይ መልእኽቲ ጳውሎስ ናብ ሰቆር ቆሮንጦስ ምዕራፍ 10 ካብ ፍቕዲ 1 ክሳብ 13 ካብ ኣምልኾት ጣዖት ምጥንቃቕ ከም ዝግባእ ኣሕዋተየ
ንኩላቶም ኣቦታትና ደበና ከም ዘፅለለሎም ኩላቶም እውን ባሕሪ ኤርትራ ከም ዝተሳደሩ ዘይትፈልጡ ክትኮኑ ኣይፈቱን እየ ኩላቶም ድማ ሰዓብቲ ሙሴ ክኾኑ ብደመናን ብባሕርን ተጠምቁ ኩላቶም ከዓ ሓደ መንፈሳዊ ምግቢ በልዑ ኩላቶም እውን ሓደ መንፈሳዊ መስተ ሰትዩ ከመይ ካብቲ ዝስዕቦም ዝነበረ መንፈሳዊ ኸውሒ ሰትዮም እዮም እቲ ኸውሒ እቲ ከዓ ክርስቶስ እዩ እንተኾነ ብመብዝሕትኦም ኣምላኽ ኣይተሓድወሰን ስለዚ ሬሳኦም ኣብ በረኻ ተበቲኑ ተረፈ እዚ ከዓ ከምቲ ንሳቶም ነቲ የቸይ ዝተመነይዎ ንሕና እውን ምእንቲ ከይንምነዮ መለበሚ ኾነና እቲ ህዝቢ ክበልዕን ክሰትን ተቕመጠ ክፃወት እውን ተንስአ ዝብል ከም ዝተፃሕፈ ከምቶም ገሊኣቶም መምለኽቲ ጣዖት ኣይትኹኑ ከምቲ ገሊኣቶም ዝመንዘሩ እሞ ብሓንቲ መዓልቲ 23,000 ዝሞቱ ኣይንመንዘር ከምቲ ገሊኣቶም ንእግዚኣብሔር ዝፈተንዎ እሞ ብኣትማን ዝጠፍኡ ንክርስቶስ ኣይንፈትኖ ከምኡ እውን ከምቲ ገሊኣቶም ዘዕዘምዘሙ እሞ እቲ ዝቐዝፍ መልኣኽ ዘጥፍኦም ኣይንዕዘምዝም እዚ ኩሉ መለበሚ ክኸውን እዩ ዝበፅሖም ንዓና እቲ መወዳእታ ዘመናት ንዘርከበና እውን ንተድሳት ክኾነና እዩ ዝተፃሕፈ ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ሰብ ክፀሮ ዘይክእል ፈተና ኣይበፅሓኩምን ኣምላኽ እሙን እዩ ስለዚ ካብ ዓቕምኹም ንንዮ ክትፍተኑ ኣይሓደድኩምን እዩ ምፅዋሩ ምእንቲ ክትክእሉ ግና ምስቲ ፈተናኹም መዋፅኦ ገይሩልኩም ኣሎ We should not commit sexual immorality as some of them did, and in one day 23,000 of them died. We should not test the Lord, and some of them did and were killed by snakes. We do not grumble, and some of them did and were killed by the destroying angel. These things happened to them as examples and were written down as warnings for us, of whom the fulfillment of the ages has come. Thinking that you are standing firm, be careful that you don't fail. No temptation has seized you except what is common to man. And God is faithful. He will not let you be tempted beyond what you can bear. But when you are tempted, He will also provide a way out so that you can stand up under it. ናይ ኣብ በረኸት ናይ ወልድ ፍሩይ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሃዋርያት ከም ዝበረደ ከምኡ እውን ኣብ ልዕለይ ናብ ልዕሊ ኩልኹም ንዕትስፈን ድርብን ኮይኑ ይውረድ ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ድውያን ዘነሳይከ አክሊለ ሰአል ወጸልይ በእንቲአነ አድኅን ነፍሳቲነ በብዛ
ሳህሉ ወምህረቱ በእንተ ስሙ ቅዱስ እግዚኦ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ካብ መልእክቲ ያዕቆብ ሐዋርያኡን ኣገልጋሊኡን ንጎይታናን ኣምላኽናን መድኃኒናን ኢየሱስ ክርስቶስ ዝተነግረ ቃል እዚ እዩ። በረኸቱ ምስ ኩላትና ህዝበ ክርስቲያንን ምስ ነፍሳት ዝዓረፋ ትእማር ንግስቲ ኣዜብን ምስ ኩሎም ሰማዕታት ኤርትራን ይኹን። መልእክቲ ያዕቆብ ምዕራፍ 3 ካብ ቁፅሪ 1 ክሳብ 9 ልሳንካ ምእዳብ ኣሕዋተይ ንሕና መምህራን ዝበርትዐ ፍርዲ ከም እንቕበል ፈሊጥኩም ብዙሓት መምህራን ኣይትኹኑ። ኩላትና ብብዙሕ ነገር ንስሕት ኢና። ሓደ ብቓል ዘይስሕት እንተሎ ግና ንሱ ንኹልንትናኡ ክገትእ ዝኽእል ብቑዕ ሰብኣ እዩ። እንሆ ኣፍራስ ምእንቲ ክእዘዙና ኢልና ልጓም ኣብ ኣፎም ንገብረሎም፣ ንብዘሎ ኣካላቶም እውን ብኡ ነቕንዖ። እንሆ መራኽብ ድማ ክንዲዚ ዝዓብያ ከለዋ ብብርቱዕ ንፋስ እናተኸብከባ ናብቲ ፍቓድ መራሒ ዝደልዮ ብንእሽቶ ስካን ይቃንዓ። ከምኡ ድማ ልሳን ንእሽቶ ኣካል ክንሳስ ብዓብዪ ነገር ትምካሕ። እንሆ ንእሽቶ ሓዊ ክንደይ ዓብ ዱር ዘይተነድድ። ልሳን እውን ሓዊ እያ፣ ናይ ክፍኣት ዓለም እያ። እታ ንምሉእ ሰብነት እትመርዝ ክፍለ ኣካላት ንምሉእ ጉዕዞ ናይ ህይወት እውን እተቃጽል እያ። ንገዛእ ርእሳ ድማ ብገሃነም እሳት ዝሓረረት እያ። ኩሉ ዓሌት እንስሳን ኣዕዋፍን ለመም ዝብልን እንስሳ ባሕርን ብሰብ ይግዛእ ተገዚኡ እውን ኣሎ። ንልሳን ግና ካብ ደቂ ሰብ ክገዝኣ ዝኽእል ሓደ እኳ የልቦን። ንሳ ዘይተዓርፍ እከይቲ ዝቐትል ሕንዚ ዝመልአት እያ። በኣ ጌርና ንጎይታናን ነቦናን ነመስግን። በኣ ጌርና እውን ነቶም ብኣምሳል ኣምላኽ ዝተፈጥሩ ሰባት ንረግም። ካብ ሓደ ነፍሲ ምስጋናን መርገምን ይወፅእ። ኣሕዋተየ እዚ ከምዚ ክኸውን ኣይግባእን እዩ። James chapter 3, verse 1 to 9. Not many of you should presume to be that we who teach will judge more strictly, never at fault in what he says. He is perfect man, able to keep his whole body in check. When we put bits into the mouths of horses to make them obey us, we can turn the whole animal, or take ships as an example. Although they are so large and are driven by strong winds, they are steered by very small ruders, whatever the pilot wants to go. Likewise, the tongue is a small part of the body, but it makes great boast. Consider what a great forest is set on fire by a small spark. The tongue also is a fire, a world of evil among the parts of the body. It corrupts the whole person, sets the whole curse of life on fire, and is itself on fire by hell. All kinds of animal, birds, reptiles, and creatures of the sea are being tamed and have been tamed by man. But no man can tame the tongue. It is relentless evil, full of deadly poison. With the tongue we praise our Lord and Father, and with it curse men, who have been made in God's likeness. Out of the same mouth comes praise and cursing. My brother, this should not be. Can both fresh water and salt water flow from the same spring? Amen. ኣቱም ኣሕዋተይ ዓለምን ፍትወቱን ሓላፊ እሞ ነዚ ዓለም እዘን ኣብዛ ዓለም እዘን ዘሎን ኣይትፍተው። ቅዱስ
እግዚኦ ለጸሎት እግዚኦ ተሳለነ ለኩልክሙ ምስለ መንፈስከ መስረት ሕጊ ካብ ዝኾኑ ንጹሃን ሃዋርያት ዝተረኽበ እዚ ዜና ግብሪ ሃዋርያት እዩ። በረኸቶም ምስ ኩላትና ህዝበ ክርስቲያን ይኹን ኣሜን። ግብሪ ሃዋርያት ምዕራፍ 27 ካብ ፍቕዲ 27 ክሳብ 34 ኣብ መበል 14 ለይቲ ኣብ ባሕሪ ኣድርያ ንፋስ እናጋፍዓና ክንከይድ ከለና እቶም መርከበኛታት ኣብ ፍርቂ ለይቲ ናብ ምድሪ ዝቐረቡ መሰሎም። ሽዑ መለክዒ ገይሮም እንተዓቆሩ 40 ሜትሮ ኮይኑ ረኸብዎ። ካብኡ ቁርብ ሕልፍ ኢሎም ከዓ ካልኣይ መለክዒ ገይሮም ዓቆሩ እሞ 30 ሜትሮ ኮይኑ ረኸብዎ። ምስ ከውሒ ከይንናጐዝ ፈሪሆም ከዓ ብሸነኽ ድሕሪታ ነታ መርከብ 4 መልህቕ ኣውረዱ። ክወግሓሎም ከዓ ጸለዩ። እቶም መርከበኛታት ድማ ካብታ መርከብ ክሃድሙ ደለዩ። ብወገን ቅድሚታ መልህቕ ከም ዘውርዱ ተመሲሎም ነታ ጃልባ ናብ ባሕሪ ኣውረድዋ። ጳውሎስ ከዓ ነቲ ሓለቓ ሚእቲ ነቶም ዓቀይትን እዚኣቶም ኣብ መርከብ እንተዘይጸንሑ ንስኻትኩም ኣይክትድሕኑን ኢኹም በሎም። ሽዑ እቶም ዓቀይቲ ማእሰር እታ ጀልባ በቲኾም ትውደቕ ሓደግዋ። ኣጋ ጽባሕ ምስ ኮነ ጳውሎስ እናተጸበኹም ገለ ከይጠዓምኩም ጾምኩም ሎሚ መበል 14 መዓልትኹም እዩ እሞ እንጌራ ብልዑ ኢሉ ንኹሎም ለመኖም። እምበኣርከስ ናይ ሓደ ኻባኻትኩም ጸጉሪ ርእሱ እኳ ኣይክትጠፍእን እያ እሞ ብህይወት ምእንቲ ክትጸንሑ ክትበልዑ ልምነኩም ኣለኹ በሎም። እዚ ምስ በለ እንጌራ ኣልዒሉ ኣብ ቅድሚ ኩሎም ንኣምላኽ ኣመስገነ። ቆሪሱ ድማ ክበልዕ ጀመረ። ኩሎም ከዓ ተጸናንዑ እንጌራ በልዑ። ኣብታ መርከብ ዝነበርና ኩላትና ከዓ 276 ሰባት ነበርና። ናይ እግዚኣብሔር ቃል መልአ ዓብየ ተለዓለ። ኣብ ቅድስ ዝኾነት ቤተ ክርስቲያን በዚሑ ተወሰኸ። ብጎይታ ዝኣምኑ በዝሑ ንኽብሪ ስሙ ምስጋና ይኹን ኣሜን። መንፈስ ቅዱስ ዘተአምር ኩሉ እግዚአብሔር አምላክና መስዋዕት አቦና አብርሃም ተቀበልካ ኣብ ክንዲ ይስሐቅ ወዱ ደጃኸም ደግ ዓዳሊኻ ዘወረድካሉ ጎይታ ከምኡ መስዋዕትና ዝመዓዛ ዕጣንናን ተቀበል። ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩ ጨና ሓጢኣትና ንጽሃን ክንከውን ግበረና። ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቓና ግበረና። ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና። ተንሥኡ ለጸሎት ሰላም ለኩልክሙ ስለ መንፈስከ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስ ቤተ ክርስቲያን ክዝክራን ልምነካ ኣሎና። ጸልዩ በእንተ ሰላም ቤተ ክርስቲያን ናቲ ቅድስ
ጉባኤ እንተ ሐዋርያት ርትዕት በባህበር እግዚአብሔር አሜን። ክርያ ላይሶን እግዚኦ ተሳለነ ኦ ጎይታ ነፍሲ አቡነ እንጦንዮስ ዓርፍ ኣብ መንግስተ ሰማይ ድማ ምጻድቃን ሓድሮ ሓላው ከም ዘይብለና ባጊዕ ከይንኸውን መንጣሉ ተኽላውን ዲያብሎስ ከይበታትነና ኸባናት ተፈሊ መናፍቃን ድማ ከይሳልቁና ኣብ ክንዱ ርሑርሑን ሓላዊ ኣብ መንበሩ አንብረልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ ፍርሲ ነፍሰ በሰላም ወይሲም ለነ ሂየንቲሁ ኖላዊ ሄረ ወአቃቤ ዲበ መንበሩ አሜን። ክርያ ላይሶን እግዚኦ ተሳለነ ጎይታን ማሕበርና ዘክረሞን ባርኮምን ቅድስን ብፅትን ዝኾነት ብዘይ ምስንኻልን ብዘይ ምቁራፅን ፍቃድካ ገብሩ ፀጋኻ ዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ሓትናን ዘክር ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ጎይታ ንዓና ንኣገልገልትኻን ብድሕርና ንዝመጽእ ትውልድን ሰላም ሃበና ጸልዩ በእንተ ማሕበርነ ወቅበተ ለኩልነ አሜን። ክርያ ላይሶን እግዚኦ ተሳለነ ኦ ጎይታ ኣምላኸይ ተንስእሞ ጸላእትኻ ይበተኑ ቅዱስን ብሩኽን ስምካ ዝጸልዩ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸትን እልፍን ኣይላፋትን ትእልፊት ኣይላፋትን ብሩኻት ይኹኑ ብሓደ ወድኻ ምስጋናን ስልጣንን ምስኡን ምስ መንፈስ ቅዱስን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም ድሕነት እንልምነልኪ ክብሪ ዝተመላኸ ቅድስቲ ኩሉ ግዜ ድንግሎ ላይተ ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ ገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓርግልና አሜን። ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምነልና አሜን። ማርያም ቅድስን ንጽሕትን ወላዲተ ኣምላክ ደስ ይበልኪ ደስ ይበልኪ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምነልና አሜን። ሓቂ ንግስቲ ዝኾንኮ ንጽሕቲ ድንግል ደስ ይበልኪ ደስ ይበልኪ ትምክሕቲ ዝኾንክ ደስ ይበልኪ ደስ ይበልኪ ናማንኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ጎይታና ኢየሱስ ክርስቶስ ናይ ባዕልክ መተዓረኺ ዝኾንክ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንልምነክሎና አሜን። ውእቱ ጊዜ ባርኮት ጊዜ ታንሮ ጊዜ ሰበቶቱ ለመድኃኒነ መፍቀሬ ሰብ ክርስቶስ ዕጣንየቴ ማርያም ዕጣን ውእቱ እስመ ዘውስተ ክርሳ ዘይትሜዓዝ እምኩሉ ዕጣን ዘወለደቶ መፋወረነነ ኢየሱስ ክርስቶስ ተውቦ ምሕረት ለሚካኤል ወብስራት ለገብርኤል ዋተ ሰማያት ለማርያም ድንግል ልቦና ለዳዊት ወተበበ ለሰሎሞን ወቀርነ ከበለሳዊል እስመ ውእቱ ዘይቀበል ነገሥተ ለአቡነ ጴጥሮስ ወድንግልና ለዮሐንስ መልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን ማርያም እስመ ዘወስተ ከርሳ ዘይትለዓለም ኩሉ ዕጣን መጻ ተዘግኦ እምኔሃ ማርያም ድንግል ንጽሕት ሰምራብ ወአሰድገዋ ደብተራ ለማደረ ፍቁር ወልድ ወከይናተ
ዘካርያስ ካህን ደብተራ ስምዕ ገብርዋ በከመ ነገር እግዚእ ወአሮን ካህን በማእከላያ ዕጣን ሮየ ቅዱስ እግዚአብሔር በሃበ አእላፍ ወክቡር በውስተ ረበዋት ዘተወልደ ድንግል ማርያም ዘተወልደ ኦ ጌታ ይቅረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብሔር ዳም ዘተጠምቀ አብይ መስቀል ዘተሰለ ኦ ጌታ ይቅረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብሳልሳይ መዓልቲ ከሙታን በምስጋና ተማዛረገ ወስለመጠ ሕያዋንን ሙታንን ክፈልን ከመሃልዩ ጌታ ይቅረበለና ምስጋናና ምስጋና ለወልድ ምስጋና መንፈስ ቅዱስ ይሁን ዮምን ቅዱሳን ዘለዓለም አሜን አሜን ይሁን ይሁንና ቅዱስ እግዚአብሔር ተሳሃለነ እግዚኦ ዘእግዚአብሔር ያሃሉ ምስለክ ምስለ ኩልክሙ ምስለ መንፈስከ ለአምላክነ ርቶየ ይደሉ ሄለና ልብክሙ ብነ አቡነ ዘበሰማያት ዘበሰማያት አቡነ ዘበሰማያት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፍ ጸልማት ዘውፃእኻና
ዘይርከብ ብርሃንካ ፀግኻና ነቶም ባእኻና ኣመንካ ማእሰር ዝፈትሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ مساتهم زنبر نتاب مفرهم بمرعاد نتلمنا نفس زي سنن كلمة حساب كل زفلت كلمة حلنا خاز مرمر كي لما نايزر لنا فريد فغادي فنا بزي مترتار كنسوا خلنا سمعنا زي مرمر برهان نقول سراوي سماياتيون ايتم حاضر وهم زنبر لك انا ملاخذ مسكانا مالي سمعيو قويتا نلمنا كالنا سمعنا نعخانا مسكنا نعخانا ودسنا نعخانا بارخنا لنا باخر ما نصنع بأمنت زي قارس قالها بنا وقويتان احنا برد كان مسكنا كالنا ኢየሱስ ክርስቶስ ለመናና ስምዓና نعباسات قال نسورات مركوس نعورات برهان حنكاسات اجرين لمسامات منسيه بحمام تزحزو محوي نسامات فوزخن كيوم نموت زلفو نسأل مات كاساقيو برهان زفت أرازي عرب صحاجي تفهم مبراتي ايو كل ساعة بلعلى قدسانو زبره صحايو بمدو فتاو نخلو سلمات عالم زفت أريو سبن مرحان توليد كا نقول تجلس كان نفس زملس كيان سخيخا نقول دم ببزليو قديم كحلقة نملاخ تزفت أركا أبو خلو جيس عالم نمدرز فت أركا يان سخيخا خابت انتي تبابن عمرون كباب نبز عالم زستلاخ زهلاويزي زي برسن زي مرمرنيو زير منفسيو نزب السركا ناندس خامس قوني خاسم كون مسنكريو وقويتا من تزين احنا بارود كان ودسك كالونا زي لوتنا تكاملت هبكنا بوها ما سرت ما تكن سعر قبر كنا كابس مرحة قونتهم بأغاز عمنو كن الناس هبكان سفاخة نقول لحيل سلاب من فسكن رقص هبكنا زي فتحكم فتح المامس أبغى فقر قبر كلنا أما خلناهم كادم معرك كنا وقويتا نتمدر من خاسم أيام وقويتا إزم إن لمنا كونين كسس أبغى زي خسس هبل سلاينا دعوت هبنا كم تلات سلاكن حلو زي قارس صلت هبنا وزلنا وسمع مبلة صنعنا زغتامات كاتقبل بحاتيان درس فرت كانسر نعيا شالبم نتفاعات ملس أبيت مع سرتون زلوا أدهن وقويتنا أملخنا بروح من قسنات كائما نقول لنا تسقوخنا اسم لك اجزيو أملاكنا من قست درو آمين آمين يبلو ملائكة السماء بجدانك علو سلسباك علو بأماني السمو بماريام ولادتي لمننا محر أملاك محرنا يقربها لأملاك قربلنا صلواتنا مسواتنا عطانا أملاكنا سقط قبللنا نعخان خبري نعنا دما موداتنا صبيغو قز كامر أي قبرلنا نعلم سلام نزل لنا يهجر سلام نهجرنا نهزبنا نقرابتنا أما نقول دما سلام هبنا هسانات يعبيلنا ولد عقبلنا بروحاتن قدساتن قبرلنا إذا ورحات زي أب هجرنا أب كبابنا ورحات كرنتي ما أملاكنا سمايات كافيت كازنا متلزنا مشاهدنا مرغتنا زملنا رباطاتنا أبو حزيم درنا بتقل من علنا زبقوا داخلي كابنا فاري كابنا تارد حين كأملاكنا أفري أمهرتي أبصحلنا وفي رمز اللو دحنيت ولنا قشم زلو كلهم دما أملاكنا كم قشم دحن ملسلنا تولدنا يوم كلهم باريكا قديسكا ناتكا غركا يعبيلنا بركة عدينا قدس دنجل مريم كفلنا نفسها تاكبرتي قائماتي كتأمار نقص عزيب نفس كلهم
ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓድግናሎም በደልና ናብሳና ሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተትወን መንግሥትን ሓይልን ክብርን ዘለዓለም ናትካ እሞ ኣሜን። ዋዴና ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕልና ኸድንግል ኢኺ ምስጋኾን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለከለኹ ንስኺ ኸወነ ስብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍጽእቲ ደስ ይበልኪ ሓጢአትና ንኻሓድገልና ንፍት ወዲ ኢየሱስ ክርስቶስ ምንታይ ኣና ምሕረት ለምንልና ኣሜን። ስሉስ ቅዱስ ማዕከነ ስሉስ ቅዱስ ተሳሃለ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ጸልይላን ለምንልና ናፈወረኺ ኢየሱስ ክርስቶስ ኃጢአትና መሓርገልና ቅዱስ ንአብ ንወልድ መንፈስ ቅዱስ ክብርን ምስጋናን ይሁን ለምን ኩሉ ሰዓት ንዘለዓለም ተንስ ተሳሃለነ ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሐዋርያትካን ክሳብ ወሰን ዓለም ንንጹሓን ሐዋርያትካን ነዚ ንስኻትኩም እትሪእዎ ዘሎም ኩሪ ብዙሓት ነቢያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም እትሰምዖ ዘሎም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ አንትኹምን ሰማዕ ዘሎ ኣይዛንኩም ጻዝን ዘልካም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ይረስየ ለሰሚዐ ወንጌል ጎይታ ካባኻ እንደልዮ ክንረክብ ኣብ እንጽልየሉን እንልመነሉን ጊዜ ክንዝክሮም ዘክሩና ንዝበሉና ዘክር ኦ እግዚአብሔር ኣምላኽና ብሞትን ዝቐደሙን ኣይርፎም ንዝሓንበቑ ጥፍዓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም በባሕርኒ ወበድሎ ቀላያት የዓርድ ደመናት እማጽናፈ ምድር ወገብረ መብረቅ ለጊዜ ዝናብ በባሕርኒ ወበድሎ ቀላያት የዓርድ ደመናት እምአጽናፈ ምድር
ወደብረ መብረቅ ለጊዜ ዝናም ወበኩሎ ቀላያት ወበኩሉ ቀላያት ያርድ ደመናት እማጽናፈ ምድር ወደብረ መብረቅ ለጊዜ ዝናም ወበኩሎ ቀላያት ወበኩሎ ቀላያት ያርድ ደመናት እማጽናፈ ምድር ወገብረ መብረቀ ለጊዜ ዝናም እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዜን በብሰዓቱን ፍራን ብምቅጥቃጥን ዘገልግልዎን ዘመስግንዎን መላእክቲ ሕብረት ዘለዎ ይግበረልና። ኦ እግዚአብሔር አምላኽናን ቅዱሳን ደቀ መዛሙርትኻን ንጹሓን ሐዋርያትካን ክሳዕ ወሰን ዓለም ሰደድካዮም ንስኻኻ ናይ መንግሥትኻ ወንጌል ክምሩን ክሰብኩን ኣብ ውፅእ ህዝብኻ ዘሎ ኩሉ ደውየን ኩሉ ሕማምን ካሕውዮን ካብ ዓለም ኣቐዲም ዝነበረ ሕቡን ስካን ዝለኣካዮም ንስኻ ኢኻ ሕጂኻ ጐይተና ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናሕልናና ንዓይንታ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቓና ግበረና። ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን። ኣብ ክንዲ 1 30 60 ሰናፍራ ብሂወትና ክፈር ባረኸና። ናይ ህዝብካ ኣበሳ ክትዓድግ ንመንግሥተ ሰማያት እውን ተዳሎና ክንከውን ኩሉ ዝሓዘ እግዚአብሔር አብ ብሩክ እዩ። መስግኑ ወልድ ዋሕድ ጐይታናን መድኃናን ኢየሱስ ክርስቶስ ወልድ መስግኑ መንፈስ ቅዱስ እውን ብሩክ እዩ። መንፈስ ቅዱስ
ኢየሱስ ክርስቶስ እግዚአብሔር ምስለ ኮልክሙ መንፈስከ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ መራኪከ ወበነቢያት ናዝዝከነ ዘለሊከ አቅረብከነ ስብሐት ለከ ወንጌለ መንግሥት ኩሉ ግዜ መሓረና ኩሉ ግዜ ቅረብሃላ ኣምላኽ ይቕረ ይበለልና ብሕጊ ወንጌልካ መርሓና ወጎይታ ብነቢያት ናዘዝካና ብሃዋርያትካ መሪሕኻና ኢኻ ሕጂ እውን እዛን ናይ መንፈስ ክፈተልና ቃልካ ሰሚዕና ናባኻ ክንቀርብ ናባኻ ናበቦ ምሕረት እግዚኣብሔር ኣምላኽና ጠለ ምህረትካ ከተውርደልና ድማ ንልምነካ ኣለና ነብሳት ኣግብርቲከ ትእማር ንግስተ ኣዝየብ ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ዝሓመሙ ፈውሰልና ዝደኸሙ በርታዓልና ፋሒሎም ዘለዉ ድማ ክበልና ተጨኒቖም ዘለዉ ድማ ርህወሎም ኦ ጎይታ ስለ ኩሉ ተመስገን ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና ካብ ክፉ ኣድሕነና እምበራ ፈተና ይተእትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ምስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ንስብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ንኻድገልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ወንጌለ መንግስቱን ጽድቁን ተበስር ዘወፍየኒ ኦፍየካ ኣለኹ ሆየ ዲያቆን ሰማያት ቅሪባያ ሞመኑን ተነስሑን ኣብ ደጀ ችርየስ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 8 ካብ ቁፅሪ 16 ክሳብ ፍጻሜ ምስ መሰየ ኣጋንንቲ ዝሓደርብዎም ብዙሓት ናብኡ ምፁ እቲ ብነቢይ ኢሳይያስ ንሱ ድኻምና ወሰደ
ሕማምና እውን ጾረት ተባህለ ምእንቲ ክፍጸም ብቓሉ መናፍስቲ ውፅአ ሕማም ንዘለዎም ኩሎም ድማ ኣሕወዮም ኢየሱስ ኣብ ዙርያኡ ብዙሕ ህዝቢ ምስ ረኣየ ንማዕዶ ክሳገሩ ኣዘዘ ሓደ መምህር ሕጊ ናብኡ ቀሪቡ መምህር ናብ እትኸዶ ዘበለ ክስዕበካ በሎ ኢየሱስ ድማ ወኻሩ ጐዳጉዲ ኣለወን ኣዕዋፍ ሰማይ ድማ ሰፈር ኣለወን ወዲ ሰብ ግና ርእሱ ዘጸግዓሉ እኳ የብሉን በሎ ሓደ ካልእ ካብ ደቀ መዛሙርቲ ከዓ ጐይታይ ከይደነበይ ክቐብሮ ፍቐደለይ በሎ ኢየሱስ ግና ሰዓበኒ ደኣ ምዉታትሲ ንምዉታቶም ይቕበርዎም ሕደጎም በሎ ናብ ጃልባ ምስ ደየበ ምስ ደቀ መዛሙርቱ ሰዓብዎ ኖ ከዓ እታ ጃልባ ብማዕበል ክሰዓት ትጉልበብ ኣብቲ ባሕሪ ብርቱዕ ምንዋት ኮነ ንሱ ግና ደቂሱ ነበረ ደቀ መዛሙርቱ ቀሪቦም ኦ ጐይታ ጠፋእና ኣድሕነና እናበሉ ኣተንስእዎ ንሱ ከዓ ኣቱም ሰብ ጐደሎ እምነት ንምንታይ ከትፈርሁ በሎም ሽዑ ተንስኡ ንንፋስን ንባሕርን ገሰጾም እሞ ዓብዪ ህድኣት ኮነ እቶም ሰብ ከዓ እዚ ንፋስን ባሕርን ዝእዘዝዎስ መን ኮን ይኸውን ኢሎም ተገረሙ ኢየሱስ ናብ ስግር ሃገር ጌርጌሴኖን ምስ በጽሐ ሓደ እኳ በታ መገዲ ምሕላፍ ክሳዕ ዝስእን ኣዝዮም ሕሱማት ዝነበሩ ኣጋንንቲ ዝሓደርዎም ክልተ ሰብ ካብ መቓብራት ወፂኦም ተጓነፍዎ እኖኻ ኢየሱስ ወዲ ኣምላኽ ንስኻ ምሳና ንሕና ምሳኻ እንታይ ኣሎና ግዚኡ ኸይበጽሖ ዶ ከተሳቐየና ናብዚ መጻኻ እናበሉ ጨርሑ ካብኣቶም ርሕቕ ኢሉ ብዙሕ መጓሰ ሓሰማታት ይበልዕ ነበረ እቶም ኣጋንንቲ ድማ እተውፃእና እንተኾንካስ ናብዚ መጓሰየ ሓሰማታት ስደደና ኢሎም ለመንዎ ንሱ ከዓ ኪዱ በሎም ወፂኦም ድማ ናብተን ሓሰማታት ከዱ እነሆ ከዓ ብዘሎቲ መጓሰ በቲ ጸድፊ ነፊጹ ኣብ ባሕሪ ኣተወ ኣብኡ ጥሒሉ ከዓ ሞተ እቶም ጓሶት ሃዲሞም ናብ ዓዲ ኣተዉ በቲ ዝኾነ ኩሉን ብናይቶም ኣጋንንቲ ዝነበርዎምን ከዓ ኣውረዩ እንሆ ድማ ኩሎም ህዝቢ እታ ከተማ ንኢየሱስ ክራኸብዎ ወፁ ምስ ረኣይዎ ድማ ካብ ወሰን ምድሮም ከልግስ ለመንዎ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል ዘባማ من ولد سبع ونعمل منفس እግዚአብሔር አምላክና በዘይት ምድመር ሰብ በፍቃርካ ንሓደ ወድኻ ተፈበጌ ናባኻ መለስ ናብ ዓለም ሰደድካዮ ኦ መምህርና ናብ ዝመፍሪ ቁርባና ብንቆርበሉ ጊዜ ብሓጢአት እንድሕሪት ከይንምለስ ናባኻ ንልምን ብምሕረትካ እምበር ብጽድቅና ብስራሕና ንምካሕ ኣይኮናን ኦ ነዛ ባህሪና ዝፈተኻያ ኦ መፍቀር ሰብ ደጊምና ካብ ርራኻን ልምን እንደልና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶምን ንዓና ንኣገልገልትኻን ኩሉ ዝበኻን መንፈራረዲ ከይኮነና ንምድሓና ንመደምሰስ በደልናን ብዝናንሰብ ንዝሰራሕናዮን መሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም እግዚአብሔር አብ ጎይታናን መድኃናን ኢየሱስ ክርስቶስ
ካብረራ ኻን ልምን እንደልና ኣለና ጎይታ ካብ ወሰን ኩሳዕ ወሰን ዓለም ዘላና ሃዋርያት ሓንቲ ጉባኤ ዝኾነ ሰላም ቅዱስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ለጸሎት እግዚኦ ለኩልክሙ እስለ ለጌና ኩልን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ኦ እግዚኦ ኣይርፍ ነብሲ ኣብነን ጠንዮስ ንስመተ ክህነትካ ካብኡ ዝተኣመኖ ክሳዕ ዝፍፅም ንብዙሕ ዓመታትን ንናይ ሰማዕን ንናይ ሰላም ዋዕላ ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ጸልዩ በእንተ ቅዱስ አባ እንጦንዮ ሰማዕት ከመያ አይርት እግዚእ ነፍሶ በሰላም ወይ ሲምለነ የምጤሁ ኖላዌሄር ዋቃቤር ዲነ መንበሩ ዛገር አባይ ኤርትራ ወዲ ቢሪሰ ሃገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሽኖዳ ወኩሎሙ የኤጲስቆጶሳት ቀሳውስት ወዲያቆናት ርቱዓን ነሃይማኖት ለጸሎት እግዚኦ ለኩልክሙ ጅኻ ኩልን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምና ኣሎና ኦ መፍቀር ሰብ ካብ ርራኻን ልምን እንደልና ኣሎና ኦ ጎይታን ማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማህበር
ቤትን ፍቃድካ ክገብሩ ናትካ ክኾኑ ጸጋ ክሃቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ንባረትካ ኻባና እንድሓር ንዝመጽኡ ንዘለዓለም ሰናይ መዋዕል ሃብ ወአምላኸይ ተንስእ እሞ ጸላእትካ ይበተኑ ብርኹን ቅዱስን ዙም ካጸልኡ ኩሎም ካብ ቅድሚ ገጽካ ይርሓቑ ዝባሃግና ኩሉ ግዜ በረኸት እልፍን ኣይላፋትን ትእሊፈት ኣላፋትን ብሩኻት ዝኾኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ለምን ኩሉ ሰዓት ንዘለዓለም ኣለ ንበልድ ውልነ በጥበብ እግዚአብሔር ጸሎተ ሃይማኖት እግዚአብሔር ኩሉ ፍጥረት አብ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ህላዌሁ አመክንዮ ኩሉ ፍጥረት ብዝፈጠረ ብሓደ ኣምላኽ ንኣምን አቦ ጎይታናን መምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ዝተናገርና ንህላዌኡ ምኽንያት ስለ ዘይብሉ ብኩሉ ዘመናት ህልውዩ እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውሰኾን እውን ንዘለዓለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ አቡኡን ጎይታናን መድኃኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልደ ዋህድ ምጽኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ሥጋ ዝለበሰ ብዘይ ሓጢአትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይተረኽበን ብድሕሪዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ምዉታት ተፈሪዩ ተንሥአ ናብ ዝለኣኾ ናብ ሰማያት ዓረገ ካብ ኣብ ዝሰረጸ ንዓለም እውን ዘድሓነ ምስ አብን ምስ ወልድን ህልዊ ዝኾነ መንፈስ ቅዱስ ጰራቅሊጦስ መንፈስ ጽድቂ ሰደደልና እግዚአብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝርበውን የብሉ ንብል ናይ ህይወት ነፍሲ ግና ብኩሉ ቅድስትን ንጽሕትን እያ ንሕናስ መውስቦ ንጹህ ከም ዝኾነ ምውላድ እውን ርክሰት ዘይብሉ ከም ዝኾነ ንምህር እግዚአብሔር ንአዳምን ሔዋንን ህዝቢ ክበጽሕ ኢሉ ፈጢሮም እዩ እምበኣር ኣብዛ ሥጋ ምስ ሥጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በኣና ርኹሳት እዮም እሞ እምነቶም ዝልውጡ ኩሉ ግብሮምን ኩሉ ምፍላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዉ ንኣምን ደጊምና ኸ ክርስቶስ ሰብ ብምዃኑ ከቶ ሕፀት ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ እምበኣር ከም ስርዓት አይሁድ ኣይንገዘ ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና ኩሎም ህዝቢ ንዑ ብተስፋ ይጽበይዎ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባሕሪ እዩ
ንዑ ውዳሴን ግርማ ክብርን ዘላለም ይኹን። ኢየሱስ ክርስቶስ ዘሰረጸ ይሁዳ እምስር ወእሴይ ዘስልጣኑ ዲበ መትከፍቱ ሎቱ ስብሐት ወኮቴት እበይ ወባርኮት ውዳሴ ወማህሌት ይእዜኒ ወዘልፈኒ ወለዓለመ ዓለም ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ። ንሰይጣን ሰራዊትን ብተላው መለኮት ሓዊ ከይነድድ ኣብ ልቡ ቅምን በቐልን ኣብ ሕልንዑ እውን ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋው ርስሓት ከም ዘንጻሕኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብ ምቕባልኩም ሓላፍነት የብለይ ንሓጢኣትኩም ኣብ ገዛ ርእስሙ እዩ ዝምለስ እምበር ብንጽና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ። እዚ ናይ ሻህንጫ ዘስተሃጨረ ወይ ዝሳሕቕን ዝተዛረበን ወይ ከዓ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዘቐጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕድረት ሓጢኣት እውን ቸር እግዚኣብሔር ጀሃነመ እሳት ክቕበል እዩ። ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ቅፍዕልናን ቅምቅናትን ስጋብ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ጽንበሩን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እዩ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካ እዮም ንስኻ ኢኻ ተንሥእ ምስለ መንፈስከ እግዚአብሔር አብየ ዘለዓለም ዘለሃኮ ለሰብ እንበለ ሙስና ዘለዓለም ዓብዪ እግዚኣብሔር ንሰብ ዘይጥፍኣት ዝፈጠርካ ቀደም ቅንኣት ሰይጣን ናብ ዓለም ዝኣቶ ሞት ምምፃእ ህያብ ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኸበ ሰላምካ ንኹላ ምድሪ መላእኻ እያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ስብሃት ለእግዚአብሔር በሰማያት ስብሃት ለእግዚአብሔር በሰማያት በምድር ስምረቱ ወሰላም በምድር ስምረቱ ለሰብ ጎይታ ኣብ ልብኻ
بخلاتنا سمرت كاملة كاب كل رخصة عبداننا انصحنا كاب كل كمن قناعة كاب كل حسن مقبار موت كاب تمصم ذكر كونان انصحنا كلنا وين بمنفسه مسعام نحد حدنا كنسعام دلوات قبرنا صليوا بنت سلام فتصمت وفكري تعميهم ببيناتي جمو بأمها قدسات ክርስቶስ አምላክነ ይረሴነ ድልዋነ ከመንታ بأمها قدسات يقرب لنا نسكر عبتنا يقرتا سلامتان الله ونتمتو انبال كناني مهابتك قدس انت انبلمو سماويت بزي فردي كابسكا خاندم كان وبات كان كنقبل هبنا نساخ امو زي بالله سماويتيا بغيتانا بإيسوس كريستوس مسؤول مس منفس قدسن مسغانان كبرن سلطانن بوزلوكا لومن كل ساعه نزل عالم عالم غيتانان مدحنينان إيسوس كريستوس كاموتان مسنسه ناب سماي قدم معراغو كام مصحف كيدان حواريات زنغرم ازيو فقرون محرتون او اغزي عارف نفس ابن انطونيوس مساغم فقرون محرتون مسوس ام باباساتنا بمقاريسنا باشنا دانكون مسكلنا حزب كريستيان كون مثل نفسات اكبرتكو ايماتك تأمار نقص آزية مثل كلهم سماعتات ارترا لعالم عالم بسماي يهالو لبكمو በሰማይ ልብነ በእንተ ስምከ አጽናነ ወረስየነ ድልዋነ ኢየሱስ ክርስቶስ እግዚእነ ولمبو زتحيز مثل بيت ويهدد لوتو بجم مرتي كما
ወአኮበከ መአበሳነ ብልቡ ዝተጠራጠረ እንተሎ ይእመን አምላኽና ከም ምሕረትካ እምበር ከም በደልና ኣብ ሕሊናኡ ናይ ነውሪ ሓሳብ ዘለዎ ኣይቕረብ አምላኽና ከም ምሕረትካ እምበር ከም በደልና ኣብ ሓጢኣት ዝወደቐ እንተሎ ክርሳዕ ዘይግባእ እዩ እሞ ውድቀቱ ኣይረስእ አምላኽና ከም ምሕረትካ እምበር ከም በደልና ይኹን ድውይ ሕሊና ዘለዎ ሰብ ኣይቕረብ አምላኽና ከም ምሕረትካ እምበር ከም በደልና ይኹን ዝተማራሰሐ ንጹህ ዘይኮነ እንተሎ ይወጀድ አምላኽና ከም ምሕረትካ እምበር ከም በደልና ይኹን ካብ ትእዛዝ ኢየሱስ ዝተፈልየ እንተሎ ይወጀድ አምላኽና ከም ምሕረትካ እምበር ከም በደልና ይኹን ንነቢያት ዝቃልል እንተሎ ካብ መዓት ወልዋህል ርእሱ የርሕቕ ነፍሱ እውን የድሕን መስቀል ኣይድፋዕ ካብ መዓት እግዚኣብሔር ይህደም ምስ ወዱን ቤተ ክርስቲያን ምስ ዝሕልውን ቅዱሳን መላእኽትን ዝርአየና ብርሃን ኣብ ሰማይ ኣሎ ነፍስኹም ተመልከቱ ሰብነትኩም አንጽሑ በደል ብፀትኩም ኣይትዘክሩ ሓደ እኳ ምስ ብፃዩ ዝተቐየመ ከይህሉ ኣስተውዕሉ እግዚኣብሔር ይርእዩ ልቦናኹም ኣልዕሉ ናብ መድሃኒት ህይወት ንቕረብ ንዓና ዝተዋህበ ጸጋ ኸዓ ብጥበብ እግዚኣብሔር ንቀበል ንቅረብ ለመድሃኒተ ህይወት ወቅድሳተ በጥበብ እግዚአብሔር ንንሳእ ዘተውህበለነ ጸጋ እግዚአብሔር ምስለ ኩልክሙ ምስለ መንፈስከ ትዎ ለአምላክነ ርቱ ይደሉ ሉ አልባቢክሙ ሀበ እግዚአብሔር አምላክነ ቅዱስ በቅዱሳን ወትረ በሰማይ ወበምድር ቅዱስ በቅዱሳን ወትረ በሰማይ ወምድር ቅዱስ በቅዱሳን ወትረ በሰማይ ወምድር ቅዱስ ቅዱስ እግዚአብሔር ቅዱስ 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 አንተ እግዚአብሔር አምላክ አማልክት ዘአሎ ወይሉ ወትረ በሰማይ ወበምድር ታናን አምላኽናን መድኃኒናን ኢየሱስ ክርስቶስ ናይ ምስጋና ቁርባን ሳሉን ምሕረቱን ኦ እግዚኦ አይረፍ ነፍሰ አቡነ አንጦንዮስ ምጻን ጳጳሳትና አባ መቀረስና አባ ሽኖዳን ይኹን ምስ ኩልና ህዝበ ክርስቲያን ምስለ ነፍሳት አግብርቲኮ አይማቲከ ትእማር ንግሥተ አዝየ ምስለ ኩሎም ሰማዕታት ኤርትራ ለዓለመ ዓለም
አምላክ ቅዱስ ፈጻም የነፍስነ ወሃብ የሕይወትነ ዘየማስን መዝገብ አቡሁ ለዋህድ ወልድከ መድኃኒነ ዘይዜንኡ ዘዚአከ ፈቃደ እስመ ፈቀድከ ከመ ንድኃን ብከ ኦ ቅዱስ አምላኽና ነመስግነካለና ንነፍስና ፍጹም እትገብር ውሃብ ሕይወትና ዘይትጠፍእ መዝገባ ብኡ ንሓደ ወድኻ ብኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ ኦ ጐይታ ልብና የመስግነካ ንኣብ ሓይሉ ንስኻ ኢኻ ንኣሕዛብ ፀጊ ሓቀኛ ኣእምሮ ንስሑታት ተለብም ነፍሲ እተድሕን ዕብየት ትሑታት እነንብረሉ ሃገርና አንተ ውእቱ ምርጉዘ ጻድቃን ተስፋሆሙ ለስዱዳን መርሶሆሙ ለእለ ይትሃወኩ ብርሃነ ፍጹማን ወልደ አምላክ ሕያው ምርኩዝ ጻድቃን ንስኻ ኢኻ ንተሰዱ ተስፍኦም ንዝህወኹ መህዲኦም ብርሃን ፍጹማን ወዲ ሕያው ኣምላክ ካብቲ ምስተዋህበ ዘይሕደግ ጸጋ ካብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ኣምረሃብ ኦ ጐይታ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝቢ እውን ንዓኻ የመስግና ኣሎ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ሲምለነ የንቴሁ ኖላዊ ሄር ዋጫቢ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘያትውቱ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያ አስራሄ ወዮሐንስ መጥምቅ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ በረኸት ሰማያውያንን ምድራውያንን ባርኽ
ጸጋ መንፈስ ቅዱስ ናባና ለአኽና ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሕዋ ግብረልና እምነት ቅዱስ ስላሴ ኻውን ክሳዕ መወዳእ እስትንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሞ ዝኻብ ፀሓዮም ምፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቑኑ መገዲ ምርሓዮም ብሰላምን ብጥዕናን ነናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሩ ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላምካ ዝነዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብኦ ኣምላኽና ንነፍሲ ወከብ በብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ሓትናን ዓርፍ ኦ እግዚኦ ኣይርፍ ነፍሳት ኣግብርቲካ ኣይመትከ ትእማር ንግሥቲ ኣዝየብ ነብሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረን ብመብራህትን መጋረጃ ብመጻሕፍትን ባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍርህን መደንገፅን መንበርካ ምጽዋት ንዘቕረብልካ ኩሎም ተቐበለሎም ንተጨነቐ ሰብነት ኩሉ ሓጉስ ብጽኑ ማእሰት ተኣስሩን ኣብ ስደትን ኣብ ምርኮን ዘለውን ብመሪር መግዛእትን ተተሓዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባርያኻ ዘክረኒ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ንዘለኣለም ሓልዎምን ኣዕብዮምን ማርሞ እግዚኦ ወተሳሎሙ ለሊቃነ ጳጳሳት የጲስ ቆጶሳት ከሳውስት ወዲያቆናት ወኩሎሙ ህዝበ ክርስቲያን ኦ ጎይታ ወንዓኻ ነመስግንን ንዓኻ ንባርኽን ኩሉ ሰዓው ንልምነካ ኦ ጎይታ ኣቦ ልዑላን መዛግብቲ ብርሃን ተንግስ ካብ ሰማያት ንኢየሩሳሌም ጠምታ ንስልጣናት ጎይቶም ርእሲ መላእኽቲ ሓይሊ ኣጋእዝቲ ክብሪ መናብርቲ ብርሃናት እተልብስ ሓጎስን ደስታን ዝኾንካ ንጉስ ነገሥታትን ኩሉ ብኢዱ ዝሕዝን ዝመልኽን ኣቦ ኢኻ ሓደ ወድኻ ኢየሱስ ምእንቲ ድሕነትና ዝተሰቕለ ድማ ብፍቓድካ እዩ እለዝነብሩ ተንስ ቃል ኪዳንካ ብኡ ሰሚርካ ኩሉ ብኡ ገበርካ ወሰጽባህነጽ ድንግል ሰደድካዮ ኣብ ከርሲ ተጠንሰስ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ንነ ጽር ፍቓድካ ክፍጽም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ አውስ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ኣዳውን መከራ መስቀል ዘርግሐ ብኡኑ ዝኣምኑ ሕሙማት ምንቲ ቐድሕን መከራ መስቀል ተቐበለ ተዘከረ እግዚኦ
ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን እንዘ ሀሎከ ዲበ ቅዱስ ፈቃዱ ንሕማም ተዋህበን ሕሙማት ከድሕነን ሰንከልከል ንዝበሉ ከጽንዕን እዩ ንተገድፉ ክረክብ ንሞታት ከተንስእ ንሞት ክስዕር ንማእሰር ሰይጣን ክበትኽ መከራ መስቀል ተቐበለ ፍቓድ ኣቦኡ ክፍጽም ንሲኦል ክረግጽ ናይ ህይወት ኣፍ ደገታት ክኸፍት እዩ ንጻድቃን ከብርህ ስርዓት ክተክል ንጸልማት ከርሕቕ ንህፃናት ክዓቢ ትንሣኤ እውን ከግህድ እዩ በታ ንዑ ዝሓዙላ በታ ለይትቲኣ አንስኡ እደዊክሙ ቀሳውስት በእደዊሁ ቅዱሳት ወብፁዓት ለእንበለ ነውር ነአምን ከመ ዝንቱ ውእቱ አማን ነአምን አመስገነ ባረኸ ቆረሰ ወንደቀ መዛሙርቱ እዚ ህብስት እዚ ንሕድገት ሓጢኣት ምእንታኹም ዝቁረስ ስጋ እዩ ብልዑ ኢለሃቦ አሜን አሜን ነአምን ወነታመን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ አማን ነአምን ክትገብሩ ከለኹም ንመዘከርታ ይግበርዎ ከምኡን ጽዋዕ ወይኒ ሓዊስካ ኣመስጊንካ ቀዲስካ እውን ሃብካዮም ኣሜን አሜን አሜን ነአምን ወነታመን ንሴብሐከ ኦ እግዚእነ ወአምላክነ ዝንቱ ውእቱ በአማን ነአምን ኦ ጎይታ ሕጂ እውን ሞትካን ትንሣኤኻ እናዘከርና ንእመነካ ኣሎና ንዜኑ ሞተከ
نآمن እርገተከ ወዳግመ ምጽአተከ ንሴብሐከ ወነታምነከ ንስእለከ ወናሰበክ ወአከ ኦ እግዚእነ ወአምላክነ ቅድመ ዓለም ዝነበርካ መድኃነ ኣምላኽ ንዓኻ ንበይንኻ እናኣመስገና እዚ ህብስቲ እዝን እዚ ጽዋዕ እዝን ነቕርበልካ ኣሎና ኣብ ቅድሜኻ ክንቀውም ንዓኻ ክነገልግል ንስኻ ኣዚዝካና ኢኻ እሞ ስለዚ ንሕና ባሮትካ ኦ ጐይታ ንመስግነካ ኣሎና አሜን። ኦ ጐይታ ናብዚ ህብስቲ እዝን ናብዚ ጽዋዕ እዝን መንፈስ ቅዱስን ሓይልን ክሰደልና ንልምነካ ኣሎና ናይ ጐይታናን መድኃኒናን ኢየሱስ ክርስቶስ ስጋኡን ደሙን ክገብሮ ንዘለዓለም ዓለም አሜን። እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ ሽውን ዘለዓለም ስላሴን ዝኾንካ ኦ ጐይታ ኣቦ ኢየሱስ ክርስቶስ ንዓኻ እዚ ምስጋና ዝነቕርበልካ ኣሎና ኦ ኩሉ ፍጥረትን ነፍስን ዝርዕደልካ ጐይታ እዚ ኣብ መሃዚ ንዓኻ ይግባእ ንቅድስናኻ መብልዕን መሰና ኣይኮነን ዘቕረብናዮ እሞ ንመፈራረድን ንጸላእ መሳለቕን ንጥፍኣትን ከይኮነና ግበረልና እንታይ ደኣ ንስጋና ፈውሲ ንመንፈስና እውን መጽንዒ ይኹነልና እዎ ጐይታናን ኣምላኽናን ምእንቲ ዓብዪ ስምካ ኢልካ ካብ ዘየስምረካ ሕልና ኩሉ ክንርሕቕ ሓይሊ ሃበና ኦ ጐይታ ኣብ ኣርያም ኣብ ዘላ መቕደስካ ኣብ ውሽጢ መጋረጃ ብስምካ ንተጸሓፍና ንዓና ንኩሉ ምኽሪ ሞት ካባና ክርሕቕ ሃበና ሞት ይስማዕ እሞ ይደንግጽ ቀላያቱ ንሰንጠቕ ጸላእውን ይረገጽ ናይ ጥፍኣት መንፈስ ይርዓድ ከይሲ ዲያብሎስ የልግስ ዘይምእማን ይርሓቕ ዓላዊ መንደብ መዓት ይህዳእ ይቑረር ቅንኣታ ይርባሕ ደፋር ይገሰጽ ፈተውቲ ወርቂ ይጥፍኡ ድኻም ይጥፋእ ሓባል ጻሕ ይበል ናይ ሕንዚ ባሕሪ ሓጢኣት ዘለዎ ኩሉ ይበተን ኦ ጐይታ ንዓይንቲ ልባትና ኸዓ ንዓኻ ክርእያ ምስጋናኻ ክውድሳን ክእዘዘኻን ዕድለን ንስኻ በይንኻ ኢኻ እሞ ክዝክረኻ መንፈሳዊ ብርሃን ሃብ ኩሉ ዝግዛእካ ናይ እግዚኣብሔር ቃብ ወዱን ቃሉን ነቶም ዝገለጽካሎም ፈጽመሎም ኣጽንዓሎም ኣብ ናይ ምድሓን ጸጋ ንዘለዉ ከዓ ሓሉ ብሓይሊ ልሳን ንዘመስጉንኻ ተማህሩ ሃይማኖት ኣቕንዕ ኩሉ ግዜ ፍቓድካ ንዝገብሩ ኣድሕን ንመበለት ርዳእ ንዘኽታማት ተቐበል ብሃይማኖት ንዝዓረፉ ንዝመቱ ኣዕርፍ ኦ ጐይታ ንኣና እውን ምስ ኩሎም ቅዱሳንካ ክፍለ ሃበና ንሳቶም ከም ዘስመሩኻ ከነስምረካ ሓይሊ ሃበና በኩሉን ልቤና ሰብክኦ ለእግዚአብሔር አምላክነ ኅብረተ መንፈስ ቅዱስ ናየ ከመ ይጸግወነ በከመ ሀሎ ህልወ ወይሄሉ ለትውልደ ትውልድ ለዓለመ ዓለም ብቕንዕናን ብንጽህናን ሓሉ ኦ ጐይታ ካብ ስጋኻን ደምካን እንቕበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቅና ሃይማኖት ጽንዓትን ክንመልእ ሃበና ኩሉ ሰዕ ንዓኻ ከነመስግን ንወድኻን ፍቑርካን ኢየሱስ ክርስቶስ እውን ምስ መንፈስ ቅዱስን ንዘለዓለም ዓለም ሃበ
በዝንቶ ከስሙ ለእግዚአብሔር ቡሩክ ስሙ ለእግዚአብሔር ብሩክ በስመ እግዚአብሔር ይትባረክ ወይትባረክ ስብሐቲሁ ስመ ስብሐቲሁ ይኩን ለይኩን ይኩን ለይኩን ቡሩክ ለይኩን መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ እግዚኦ ተሳሃለነ ምስለ መንፈስከ ንዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምነካ ኣሎና ኣብ ፍርቤት እትነብርን ኣብ ልዕላል መላእኽቲ እትዕርፍን ኣምላኸይ ይግዛእካ ኣለኹ ኣብ ብርሃን ስለ ዘለኻ ኣብ ታሕቲ ንዘለዉ ትፈልጥ ኢኻ ኦ ንዓለም እትዕርፎ ተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ ከመሓሪ ዝስመና ኣሎ ብጉርህ ልቢ ንዝግዝኡልካ ጥዑም መዓዛ እውን ንዘቕረቡልካ ሃዋርያትካ ናትካ ስልጣን ዝሃብካ እዮም ምእንቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ
كل زحاسك እግዚአብሔር አምላክና ኢኻ ዘፍሎ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮሚ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ሁሉ እትሕዝ እግዚአብሔር አምላክና ንልመነካን ማልደካን ኣለና ከንቲ ብጉር ልቤ እንዘገልግልኻ ጥዑም መዓዛውን ዘቕረብልካ ንሐዋርያትካ ስልጣን ዝሃብካዮም ናትካ ስልጣን ካባና ይተርፈብ ነቲ ጐይታናን ኣምላኽና ክርስቶስ ሎምን ኩሉ ሰዓን ዘለዓለም ዓለምን ሰራዊት መላእክቲሁ ለመድኃኔዓለም ይቀውሙ ቅድሜሁ ለመድኃኔዓለም ወይጨልልዎ ለመድኃኔዓለም ሥጋሁ ወደሙ ክርስቶስ ንገኒ ሆሃተ መኳንንት ለዝቀውሙት ርእሰ ጅሙ ኪሩቤልን ሱራፌልን ትነብር እግዚአብሔር አምላክና ንህዝብኻን ርስኻን ብዓይኒ ምሕረትካ ትምልከት ንሰብኡትን ኣንስትን ባሮትካ ንደቀሙን ባርኽ
بنصح لنا كونو كابسكا خاندم كانن نزقبل نحدقت حاتيات كون عدلو كم منفس قدس نزركب حدنت كونو ندحنا السقا نفسن أب سماي نزل منقستن رستن مقوسن بفقادن بحد ودخا مسؤول مس منفس قدسن مسقانان صنعاتن بوزلوكا لو من كل ساعة نزل عالم عالم سجن لا إرزي هير بفرحة ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርእሲ እዛ ኸውሒ እዚኣ ንቤተ ክርስቲያነይ ክሃንፃየ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውፅዋን ኣይክእሉን እዮም መፍትሒ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ኸውን እዩ ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም በቃል መንፈስ ቅዱስ ተፈትሑን ናጻ ዝወፁን ይኹኑ ሓጥእን በደለኛም ዝኾንኩ በኣይ በቃል ባርያኻ እውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይ ኣዴታተይ ኣሕዋተይ ኣሓተይ ኣጽኒዕኻ ሓልዎም እንተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንኣይን ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናጻ ዝወፁን ይኹኑ ሓጥእን በደለኛም ዝኾንኩ በኣይ በቃል ባርያኻ እውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶምን ሕደገሎም ንስኻ ለዋህ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስረየለይ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ዝተፈትሐና እናፃ ዝወፃና እንግበረና ንኹሉ ህዝብኻ እውን ፍትሓዮም ሓጢኣተኛ ንዝኾንኩ ንኣይን ኣገልጋሊ ኢኻ እውን ፍትሓኒ ኦ ጎይታ ንርእሰ ሊቃነ ጳጳሳት ኣቡነ አንጦንዮስ ነብሱ ይዕረፍ ንብፁዓን ጳጳሳትና ኣባ መቃርዮስ ኣባ ሲኖዳ ዘክሮም ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቂ ብሰላምን ሓልወልና ኦ ጎይታ ንመራሕቲ ሃገርን ንመመሓደርትን ፍርሓት ስምካን ምስትውዓልካን ጥበብካን መልኣዮም ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናንስን ኣናጎንስትን መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ኳ ቆይሞም ንዘለውን ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ነብሳታ ማቲከ ትእማር ንግስቲ ኣዝየብ ነብሲ ኩሎም ሰማዕታት ኤርትራ ኦ ጎይታ ነብሶም ምስ ኣብርሃም ይስሐቅን ያዕቆብን ኣንብር ንኣና እውን ካብ በደልን ካብ መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክሓትን ለወጥቲ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስ ትውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም እንርሕቕ ግበረና ኦ ጎይታ ፍቓድካን ድሌትካን ኩሉ ሳዕ ክንፍጽም ሃበና ስምናው ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጽሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣኑን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ግእዝ ናብ እዝሊ ቀለም ብዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ بعين محرتك طمتني ناصر
ወልድ ቅዱስ አሐዱ ውእቱ መንፈስ ቅዱስ ያብሔር ምስለ ኩልክሙ ምስለ መንፈስከ መሐረነ ክርስቶስ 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 እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ጸሎት እለ ውስተ ንስሐ ሃሎ ጅሙ አዝቱ ርእሰ ጅሙ እግዚአብሔር አምላኽና ኣብ ንስሓ ንዘለዉ ዝብኻ ተመልከት ከም ዕብየት ውሃትካ ኣቕረበለሎም ከም ብዝምሕረትካ ድማ በደሎም ደምሰሎም ካብ ኩሉ ከኣሰውሮምን ሓልዎምን ዝቐደመ ኣበሳኦም ብሰላም እረልካ ነፍሶም ጎጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን መድሓነን ኢየሱስ ክርስቶስ መጎሱን ምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለመን ኩሉ ሰዓን ዘለዓለም ዓለም እንስኡ ለጸሎት ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኑ ዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክብር ደም እዩ ኣሚኖም ካብኑ ዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ ኣሜን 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 ክሳዕ ዳሓረሽ ስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ እግዝእተ ማርያም ዝወሰዶ ምስ መለኮታ ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘበን ጴንጥናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩሉና ኣሕሊፉ ዝሃቦ እዩ ኣኣምን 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 መለኮትካ ትስኢቱ ኮቲ ሓንቲ ሰዓት ወይ ከም ቅፅበት ዓይኒ
كم زيت فلي من كابو بأمنة نزقبلو نهوة مدحنيت حرقة حتيات كون من تانا علي فهابو آمين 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 إمان ون إذن أيقويتانا أملاقنا مدحنينا إيسوس كريستوس سقاون دومون كم زغنن ومسكانان كبرن سجداتن زقبو أيو بسلوا سماء وأبون بسمح وي منفس قدسن لمن كل ساعة نزل عالم عالم آمين ጎይታ እግዚአብሔር አምላኸ ባዘበለካ መስዋዕት ሥጋ ወድኻ እንሆ ሓደ ወድኻ ምንታይ መይቲ እሞ በዚ ኩሉ ሓጢአተ ኣናሕስየለይ ቀራንዮ ዝፈሰሰ ንጹህ ደም ወድኻ ምንታይ ጠርዓሎ እዚ ዝዛረብ ደም ናይ ባርያኻ ሓጢአት ዘስተስሪኹ ምንቲ ደሙ ተቐበለለይ ከመይ ፍቁር ወድኻ ምንቲ ኸስምረካ إناتي شكارن تقبلكيو مسدح عنكو سيطانا وشتلبياتيو من تقواقيني مو وقويتا نسوسن شكاساس لزخونت بحركتا بني مغنيات حاتيات كتيرنيو كابيوتي كاباقا فلي كازي سقم دفار سيطانا دحنني وقويتا نسخان سينا ملاقي مدحانيني خامو نعين بارياها نفسنا نفسين سكاين كسل وقويتا يسوس كريستوس بحاتيات عبدتسبنتك تحدر زقبانا يكونكو أنا وتكاي أبكر ميخاو كفو سرح سريحيمو بارياخان بحسن كان زفتركايو سكاين نفسين تزازكا بمفراسات سحيين جلسنا جبريل لين تقولنا عيب مفتاركا من مدحاني سبسل زغونكا من تغبور مسكلكا نحويس لزغونا موتكا أبسال زيتي معتي بمساكا وقويتا كاب كل بدل مرقمي كاب كل رخصة كتنصحني لمن كان محسنا كان الله نزي سقاخان دم كان مستقبلكو نموكسن مفردنا يغنني محارن دعا يغرب للي ويوت على بوسريك حتياتي دحنت نفسين حارني بغلت وقن دنقل زغنت ولادتك بنا يوحنس مد مغلمانون بسولت كل سان ملاحتين وكلهم سناي تقارلتي سماتاتن صادقانن سان زلالم علم آمين በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ናይ ቅዱስ ባስልዮስ ምዕራፍ 33 ካብ ቁፅሪ 47 ንነብሲ ወከፍ ካብቶም ብመጠን ዘጽገብዎ ሃብቱ ካብኡ ዝቕበሉ ብቑዓት ይገብሮም። ንሱ ካብ ኩሉ ባዕሉ ኩሉ ሃብቲ ይህብ። ብዛዕባ እቲ ካብኡ ዝተወስደ ድማ ገለ ነገር ኣይጎድሎን። ከምቲ ፀሓይ ኣብ ልዕሊ ኩሎም ፍጡራን ዝበርቕ እሞ ንነብሲ ወከፍ ከዓ በበታ ኣካሉ ብርሃንን ሙቐትን ካብኡ ዝወስድ በቲ ካብኡ ዝተወስደ ከዓ ገለ ነገር ዘይጎድሎ መንፈስ ቅዱስ ድማ ከምኡ ኣብ ልዕሊ ኩሉ ፍጥረት ሃብቲ ዝርግሕ ኣይጎድሎን ኣይክፈሎን ከዓ ንህያው እግዚኣብሔር ብምፍላጥ ንኩሉ ዘብርህ ንሱ እዩ። ብኣፍ ነቢያት ይዛረብ ነቶም ሕጊ ዝሕልው ድማ ጥበብ ይሂቦም። ንኻህናት እውን ጻድቃን ይገብሮም። ንነገስታት ሓይሊ ኣብ መከራ ንዘለዉ ህድኣት ይህብ። ሓቀኛ ሃብቲ ይህብ። ንሙታን የተንስእ ንእሱራት ይፈትሕ። ነቶም ተሰዱ ብዳግም ልደት ውሉድ ይገብሮም። ኣብ ልዕሊ እዚኣቶምን ኣብ ዝመስልዎምን እዚ ይገብር። ነቲ ተቐባል ቀረጽ ብኡ ምስ ኣመነ ወንጌላዊ ገበሮ።
أبتقفاف عسام سحادة رخاء نجر ملكوت الزارب جبرو نتسأل أنسى وقاقون زنبرة مصر خبر دما حواريان نأحزاب سبا خيمانوتون جبرو كمون حريق حا جبرو بو دخمات صنوعات يخونو توم عياسو دما كابتوم لبامات أزيوم فلاتات يخونو باولوس نبعلو حموم نبره منفس قدوس سلا زحادرو جنا بتزلبسو چرقتي نحمومات فوس زهب كونه بيتروس ون دوية سجا نبرو جناخه بتزحادرو زجا منفس قدوس سلالوت سجو خالف كله انتن سلالوم حمومات يفوسو نبرو بيتروسن يوحنسن وركر برورن أين برومن دخاتات يوم نسبات جنا يهبتمو نبرو كابوركن كابورون عزيب زبالز تعنا يهبوهم نبرو اتمسعقو بزح وركن برورن تمسوتن تغنى بزح تعنا يرخبن كاب بيتروسن يوحنسن هي مسرخبه جنا كابت بمسوات تقبلوا بزبالز أهبتمه نأجزابير نامس جنا دما كم الراب زلله يوحنس كابت ببز علم زحنت نجر زي فلت نبره نهقا بتقابل عليو زحدر حيلي منفس قدوس كابتم مهورات زبلس عبيت نجارات تزاربه بار أب كله بملأت زحدر منفس قدوس أزيو نسو أب تزامنو أب نفسه وكف كل انتنو هلو إيو نسو كل انتنو أب إجزابير أب هلو إيو منفسهم يمو أب إجزابير والدون هلو إيو كمو لو خاي كونن هابتاته بنتاي دا بعلوك زابير يو هابتات زهب كم زفقادو صقو قبل على كل زهب زخيليو بملآت اب كل يحضر اب سلطان دماس اني عنبر حج دما نعو بكل زمن كابهابتو كيكلانا اب هيوتنا خحضر نعو تجهنا لمن بصقا قويتانا مدحينا يسوع كريستوس نعو مس محارب بون مس حوي منفس قدوسن مسقانا يخون نزل على معلم أمين بركات ما مهرانا بوتاتنا مس كلنا يخون يورد منفس قدوس بلا إله بسو ووينو صبيب لكاهن سقا منفس قدوس ما كلا ذاتك نسبة كريستيان يولدومو كما كتبت عبادة كريستوس يكونوا وعين سلطانو صنو مكرجين سلام لكم وصاركان وسمعت اللي عرفكم بهايمانو موايانا عالم عنتم ببزو تقسالو كلمة فتاري بكلو ساعات نبلن ساعة يعني ساعة سلام لكم صادقان ذاتيلات كلكم ودعاء السبب بأسمات كدوزان سماع ومد عمر سلاسيان تموت كرنا متولتكم من تماريا ميمو دمعتنا سوس لاودو اجزيو كنانيك هابا لهاجر صدق كان لولد هاجر ክርስቲያን እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ በእንተ ማርያም መሐረነ
ማረነ ክርስቶስ ሰአሊ ለነ ማርያም ወለተ ወለደኪ ሳይሎ ይክፍለነ ልዩ በንቲያነ ወበንተ ኩሎሙ ክርስቲያን ኤለይም ቤሎነ ዲበ ኤሩ ተስራሮሙ በሰላም ወበፍቅር ኢየሱስ ክርስቶስ ሰብሑ ወዘምሩ ከማሰሬ በስብሐቲከ ወየውለከ ዘገደም ንጹሕ ዘናራቱ ብርሃን ኢየሱስ ወደውተስጋ ስኩንከ ተአምሮ ይትቀደስ እግዚኦ ስምከ ወለከ Yeah.
ወለከ
ኩት ወስቡን ስብሐት ለዓለም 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 ኩት ኩሉ ነፍሲ ሲቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ አሜን። ናድርቶ እግዚአብሔር ቅድሳቶ ነስያነ ከመለ ሕይወተ ነፍስ ይኩነነ ፈውሰ ዘተመጦነ ወኔት ማኅፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓን ንዘለዓለም በሰማያት ኢታብአነ እግዚኦ ውስተ መንሱት እምስራሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ በሰማያት ኢታብአነ እግዚኦ ውስተ መንሱት ወናየድ
يدلونا كما نساتف مستير كبرت وقدست አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማ ንቅዱስ ስም የመስገን ንዘለዓለም ዓለም ጻድቃን መራሒን ቅዱሳን መመክሒ ኦ ጎይታ ኩሉ ሰዓና ኻኽርያ ኣዒንተ ኣእምሮ ሃበና ኣዛና እውን ናትካ ናይ በይንኻ ቃል ክሰምዕ ሃበና ነፍስና ካብ ጸጋኻ ካብ ጸገበ ሲሄር መፍቀር ሰብ ዝኾንካ ጎይታ ኩሉ ሰዓ ናትካ ዕብየት ከነሰውዑል ንጹሕ ልቢ ፍጠረልና ኣምላክነ ስመራ ለነፍሰ ዚኣነ ወይልና ነጾሃ ዘይጸነን ጸግወነ ኣምላኽና ነዛ ነፍስና ስመራ ናትካ ስጋን ናትካ ደምን ተቐበልና ንዓናን ትሑታት ባረትካ ዘይቕነን ንጹሕልና ሃበና ኦ ጎይታ ኣብ ወልዲ መንፈስ ቅዱስ ናትካ መንግስቲ ብርኹን ምስጉንን እዩ እሞ ለምን ኩሉ ሰዓ ንዘለዓለም ዓለም ይእዜኒ ዘልፈኒ ወለዓለመ ዓለም አሜን ይበሉ መላእክተ ሰማይ ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ከም ቃልካ ኃጢአትና ደምሲሱ መወዳእታና ዘጸብቕ ኣስማትና ድማ ኣብ መጽሓፍካ መጽሓፍ ሕይወት ዘመዝግብ ግበረልና ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ እውን ምስኹ ነብር የልክኣኸሞ ናይ መወዳእታ ተስፋና እዚ እሞ ከምቲ ንስኻ ዘፍቀድካልና ንሕና ድማ ዕድሜኻ ኣኽቢርና ፀዋዒትካ ፈሊጥና ድምፅኻ ለሊና ድማ ትዝበልካና ክንገብር ቅዱስ ስጋኻ በሊዕና ክብር ደምካ ሰቲና ክንመሓር ጎይታናን ኣምላኽናን ባዕልኻ ሓግዘና ነትን ድሕሪት ዝመልሰና ዲያብሎስ ትሕቲ መዓሙቕ የትወልና የርክበሉ እየ እናበልና ሞት ዘርከበቶም ብሞት ተፀውዑ ብዙሓት ኣለዉ እሞ ንሕና ድማ ሓለፍቲ እምበር ነበርቲ ይኮናን እሞ ናይ ሕጂ እምበር ናይ ፅባሕ ናይ ዳሕራ ይኮናን እሞ ነቲ ዝሃብካና መዓልቲ ኣምላኽና ብንስሓ ናብ ቅዱስ ስጋኻን ክብር ደምካን ክንቀርበሉ ንስኻ ሓግዘና እቲ ግዜ ክጥቀመልና ዘይኮነስ ንሕና ነቲ ግዜ ክንጥቀመሉ ነቲ ዝሃብካና ዕድመ ንጾም ንጸሎት ንስሓ ንቁርባን ንስነ ምግባር ክንበቕዓሉ ኣምላኽና ንስኻ ሓግዘና ምክንያቱ ብዘይብኡ ገጽካ ምርኣይ ብዘይብኡ ድማ መንግስተ ሰማይ ምውራስ የለን እሞ ኣምላኽና ልብሃበና ኣእምሮ ዓድለና እቲ ዝሃብካና ዕድመ ኣምላኽና ተጠቀምቲ ክንከውን ሕጂ እውን ንስኻ ርድኣና ጎደለና መሊእኻ ድኻምና ይሕይልካ ጌጋና ዓሪምካ ንኹልና ናትካ ግበረና እዞም በዝለማዓ ጸጋ መንፈስ ቅዱስ ተቐበሉ ህፃናት ድማ ወዶም ጓሎም ተባረኹ ተቐደሱ ግበረልና ስኻ ትኸብረሎም ንሕና ንሕጎሰሎም ግበረልና ኩሎም ደቅና ዓበይቶም ንኣሽቶም ኣምላኽና ንዓኻ ዝኾኑ ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ነብሳታ ኣግብርቲ ካይማቲከ ትእማር ንግስቲ ኣዝየብ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ርእሳና ተገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ ይሟን ወዴና ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እልክሎ
ሕልና ኸይድንግልኺ ብስጋኹም ድንግልኺ ኣደ እግዚኣብሔር ጐይታ ሰራዊት ሰላም ለክለኹ ንስኺ ካብ ነስተረፍቴኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስቲ ደስ ይበልኪ ሓጢኣትና ንኽሓድገልና ናብ ፍትሒ ወድኺ ኢየሱስ ክርስቶስ ምንታና ምሕረት ለመነልና ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ሓዲርኩም ድሓን ሓዲርኩም ርሕሩሕ ፈጣሪና ካብ ጸልማት ናይ ለይቲ ናብ በረሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንጸሎት ንምህልላ ንንስሓ ንቕዳሴ ንውዳሴ ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ቃል እግዚአብሔር ክንሰምዖ ከነጽንዖ ክንነብረሉ ክንድሕነሉ ቅድስት ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ካብ ዘንበብዎ ወንጌል ማቴዎስ ምዕራፍ 8 ካብ 16 ክሳብ 22 ካብ 16 ክሳብ መፈጸምታ እዮም ኣንቢቦም 4 ዝኾኑ ኣርእስቲ ኣለዎ። ምስቲ ግዜና ሓንቲ ርእስቲ ጥራይና ክንርኢ እቲ ካልእ ኣብ ገዛ ኸይድና ክንሪኦ ምእንቲ ክስዕብዎ ዝደለዩ ሰባት ኢየሱስ ብዙሕ ህዝቢ ክስዕብዎ ምስ ረኣየ ንማዕዶ ክሳገሩ ኣዘዘ። ሓደ ጸሓፊ መጺኡ መምህር ናብቲ ኸዶ ዘበለ ኩሉ ክስዕበካ እየ በሎ እዩ። ኢየሱስ ድማ ንወኻሩ ጉድጓድ ኣለወን ንዕዋፍ ሰማይ ድማ ዘጽልላሉ ንወዲ ሰብ ግና ርእሱ ዘጸጋዓላ እኳ የብሉን በሎ። ሓደ ካልእ ካብ ደቀ መዛሙርቱ ኸዓ ጐይታይ ከይደ ነቦይ ከቐብሮ ፍቐደለይ በሎ እዩ። ጐይታ ኢየሱስ ግና ሰዓበኒ ደኣ ንምውታንሲ ምውታቶም ይቕበርዎም በሎ ሕደጎም በሎ። ሰማይን ምድርን ክሓልፍ እዩ ቃለይ ግና ኣይሓልፍን በለ ጐይታ ንደቀ መዛሙርቱ ኢሉ። ንምውታንሲ ምውታኖም ምቕበርዎም ሕደጎም እግዚአብሔር ዘስተውዕሉ እምሮ ይሃበና። ክልተ ሰባት እዮም ናብ ጐይታ ኢየሱስ ክርስቶስ መጺኦም ከምቲ ቃል እግዚአብሔር ኢልዎ ዘሎ እቲ ሓደ ጸሓፊ እዩ ካብ ጸሓፍትን ካብ ሰዱቃ ጸሓፊ እዩ ሞይኡ እቲ ሓደ ከዓ ካብ ደቀ መዛሙርቱ ንጐይታ እዩ። እቲ ቀዳማይ ናብቲ ኸዶ ኩሉ ክስዕበካ እየ ምስ በሎ ጐይታ ኢየሱስ ክርስቶስ ዝመለሰሉ ግን ንወኻሩ ጐዳጕዲ ኣለወን ንዕዋፍ ሰማይ ከዓ ሰፈር ኣለዎ ንወዲ ሰብ ግና ርእሱ ዘጸጋዓላ እኳ የብሉን እዩ። እግዚአብሔር ቅኑዕ ሓሳብ ቅዱስ ሓሳብ ክንሓስብ እግዚአብሔር ይደግፈና። ክስዕብዎ እዮም ደልዮም ክስዕብዎ ከለዉ ግን ነናቶም ዕላማ ሒዞም እዮም መጺኦም ኢሉ። እግዚአብሔር ከዓ ልብን ኰላሊትን ዝምርምር ኣምላኽ ኢሉ። እቲ ቀዳማይ ጸሓፍ ሕጊ ብ5 ሕብስቲ 5,000 ክምግብ ሕሙማም ክፍውስ ለምጻማት ከንጽህ ምስ ረኣዮ ምዝ ተጸጊዕኻ ረብሓ ሥጋ ስልጣን ሥጋ ይርከብ ኸውን ኢሉ ስለ ዝሓሰበ እዩ። ስለዚ ኸዓ ጐይታ ኢየሱስ ክርስቶስ ንወዲ ሰብ ርእሱ ዘጸጋዓላ ቦታ እኳ የብለን ኢሉ መሊሱሉ እዩ።
ስለዚህ ናብ አምላኽ ክንቀርብ ከለና ነቲ ቀንዲ መንፈሳዊ ዕላማ መንፈሳዊ ረብሓ ክኸውን ከም ዘለዎ እዩ እቲ ካልኣይ ከዓ ከምቲ ነቲ ቀዳማይ ድሓን ዝበሎ ኢሉ ክስዕበካ ደልየ ኢሉ ክስዕበካ ግን መጀመርያ ኣቦይ ቀቢረ እየ ዝመጽእ ኢሉ ጎይታ ኢየሱስ ክርስቶስ ግን ንሙታንሲ ሞታታቶም ቀብርዎም ሕደጎም ንስኻ ገና ንዓይ ሰዓበኒ ካብዚ መልእኽቲ እዚ እንታይ ኢና ንምሃር ኢሉ ንሙታን ሙታኖም ይቕበርዎም እዩ ንስኻ ግን ንዓ ሰዓበኒ ንስኻ ሙታን ክትቀብር ኣይኮንካን ተፀዊዕኻ ንስኻ ብሓጢኣት ንዝሞቱ ሰባት ብንስሓ ህይወት ክትህብ ኢኻ ተፀዊዕኻ ኢሉ አልዓዛር ዝኾነ ሰባት ቀቢሮሞ እዩ ከም ኩሉ ሰብ ዝኾነ ሰባት ቀቢሮሞ እዩ የሕዋቱ ኾነ ተማኡ ዝነበሩ ብዛዕባ ሞቱ እዮም ዝሓስቡ ኢሉ ጎይታና ኢየሱስ ክርስቶስ ኣበይ ቀቢርኩሞ ምስ በላውን ማርታ እንታይ ኢላቶ 4 መዓልቲ ገይሩ ሕጂ ጨይኒ እዩ ቅድሚ 4 መዓልቲ ልኢኽናልካ ከተሕውዮ ተትደሊ ሽዑ ብመጻኻ ከምኡ ዝዓይነቱ እዩ እግዚኣብሔር ዘስተውዕሎ እምሮ ይሃበና ጎይታ ግን ዓብ ነገር መሊሱላ ኣነ ትንሳኤን ህይወትን እየ እቲ በኣይ ዝኣምን እንተሞተ እኳ ብህይወት ክነብር እዩ እቲ ብህይወት ዘሎ ከዓ በኣይ ዝኣምን እሞ ብህይወት ዘሎ ከዓ ኣይክመውትን እዩ እንተተኣምንስ ካብዚ ዝዓቢ ነገር መራእኺ ነርኪ እዩ ንሙታን ሙታኖም ይቕበርዎም ሕደግዎም ሽዑ ነቲ ወደ መዛሙርቲ እዩ ክስዕበካ እየ ግን ተኣነ ዝደልዮ ቀጣ ሰሪሐ እየ ክስዕበካ ክስዕበካ እየ በቲ ኣነ ዝደልዮ እየ ክስዕበካ ክስዕበካ እየ በቲ ኣነ ዝርዳእኒ በቲ ኣነ ቅድሚያ ዝሰራዕኽዎ ገይረ እየ ዝስዕበካ እዩ ሕጂ እቲ መልእኽቲ ብዛዕባ እቲ ፀሓፊ ይኮነን እቲ መልእኽቲ ንዓና እዩ ክንስዕቦ ድላይ ኣለና ክንስዕቦ ወሲና ኣለና ክንስዕቦ ከለና ግን ቅድሚያታት ንሰርዖ ኣሎ ክስዕበካ እየ ግን እዝንዝን ምስ ገበርኩ ክስዕበካ እየ እዝንዝን ምስ ወዳእኹ ክስዕበካ እየ ናብ ኣምላኽ ክንመጽእ ኢና ግን ቅድሚኡ ስራሕ ኣለና ቅድሚኡ ካልእ ብዙሕ ውራያት ኣለና እዩ ኣምላኽ ቅረ ይበለልና ስለዚ ጎይታ ግን እንታይ ኢሉ ንምኡታን ምኡታኖም ይቕበርዎም እዩ ብዛዕባ ምኡታን ኣይትሸገር እዩ ብዙሕ ግዜ ኣብ ቃል እግዚኣብሔር ሞታት ዘብለና ሞታት ዝገብረና ብዙሕ ነገራት ኣሎ ሓደ ካብኡ ተቐንዲ ግን ተስፋ ምቑራፅ እዩ ኣብ ትንቢት ዳንኤል ምዕራፍ ይቕሬታ ኣብ ሕዝቅኤል ምዕራፍ 37 ምስባዕ ዓብዮሞ እግዚኣብሔር ንባቢሎን ምስ ኣውረዶም ናብ ጨካናት ምስ ሕለፎም እዚ ፀገም እዚ ነይርዎም እዩ እግዚአብሔር ግን ነቲ በተስፋ ምቁራጽ መይቱ ዝነበረ ህዝቢ ተስፋ በመሃብ ህይወት ክህቦ ስለዝደለየ ነነቢ ሕዝቅኤል ሓደ ዓብ ራእይ ያርእይዎ እቲ ራእይ እንታይ እዩ ኣብ ሓደ ዓቢ ጎልጎል ዝተኣከበ ዓጻጽምቲ ዝርኢ እዩ ነቢ ሕዝቅኤል ምስ ረአዮ እቲ ጎልጎል ብምሉኡ ብዓጽሚ ሰብ ተኸሚሩ ነይሩ ሓደ ሕቶ ሓቲትዎ እዚ ዓጻጽምቲ እዚሲ ህይወት ክህልዎ ይኽእል ዶ ይኸውን ኢልዎ ጎይታይ ንስኻ ትፈልጥ ኢሉ ክብሪ ንዝኽሪ ስሙ ይኹን ሕዝቅኤል እንታይ ኢልዎ ነዚ ዓጻጽምቲ እዚ ብቃልካ ኢሉ በቲ ቃልካ ኣባኻ ዘሕድሮ ቃለይ ጌርካ ነዚ ዓጻጽምቲ እዚ ስጋ ይልበስ በል ኢሉ ኣምላኽ ብባህሪኡ በለ ኮነ ከዓ ይብል ስለዚ ንሕዝቅኤል ዝሃቦ ስልጣን ሕዝቅኤል እዚ ዓጻጽምቲ እዚ ስጋ ይሃልዎ ምስ በለ እቲ ዓጻጽምቲ ስጋ ለቢሱ እዩ ኣብ ካልኣይ ግዜ እዚ ስጋ ለቢሱ ዘሎ ኣስከሬን ነፍሲ ይእተዎ በልሞ ተንስእ በሎ ኢሉ
ልክዕ ኣብቲ ራእይ ዝርዮ ዝነበረ ከምኡ ኮይኑ እቲ ተስፋ ዝተዋህበ ካብ መቃብርኩም ከፊተ ህያው ክገብረኩም እዩ ክብሪ ንዝኽርስሙ ይኹን እግዚኣብሔር ይከኣሎ እዩ ድሕሪ 40 መዓልቲ ነልኣዛር ካብ መቃብር ከተንስኦ እዩ ዝተወደአ ጉዳይና ዝቐበፅናዮ ጉዳይና ድሕሪ ሕጂ ክኸውን ኣይክእልኒ ተባላሽኡ ዝበልናዮ ጉዳያትና ኩሉ ክዓሪ ይከኣሎ እዩ እግዚኣብሔር ክብሪ ንዝኽርስሙ ይኹን ሓደ ነገር ግን ኣሎ ካባና ዝደልዮ እንታይ ኢልዎ ንምውታን ምውታቶም ክቐብርዎም እዮም ንስኻ እንታይ ግበር ንስኻ ንዓይ ሰዓበኒ ኢሉ ወንጌላዊ ማቴዎስ ኣብ ምዕራፍ 6 ቁፅሪ 23 ቅድሚ ኩሉ መንግስቲ ኣምላኽን ጽድቁን ድለዩ እሞ ካልእ ትደልይዎ ዘበለ ኩሉ ክውሰኸልኩም እዩ ቅድሚ ኩሉ ግን እንታይ ድለዩ መንግስቲ ኣምላኽን ጽድቁን ድለዩ እቲ ወደ መዝሙር እንታይ እዩ ኣቐዲሙ ነብኡ ቀቢሩ ክመለስ ወላዲኡ ምቕባር ሕማቕ ማለት ሓጢኣት ኮይኑ ኣይኮነን ኢሉ ግን ንስራሕ እግዚኣብሔር ቅድሚያ ክንቦ ምክንያቱ ክፅውዖም ከሎ ክፅውዓና ከሎ ከይድኩም ምእንቲ ክትፈርዩ ፍርየኹም ነባሪ ምእንቲ ክኸውን ነዚ የፀዊዐኩም ኢሉ ብዙሕ ፍረ እንተፈረኹም ኣቦይ በዚ ክኸብር እዩ ደቀ መዛሙርተይ ከዓ ክትኮኑ ኢኹም እዩ ስለዚ እቲ ከነቐድሞ ዘለና ግን ቅድሚ ኩሉ መንግስቲ ኣምላኽን ጽድቁን ድለዩ እሞ ካልእ ኩሉ ክውሰኸልኩም እዩ እዚ ወደ መዝሙር ግን ናቲ ጉዳይ እዩ ኣቐዲሙ ኢሉ ስለዚ ህዝቢ እግዚኣብሔር ሎሚ ናብ ቤት እግዚኣብሔር ክንመጽእ ንኽእል ኢና ንደሊ ኢና ግን ካልእ ጉዳይ ኣለና ክንሳሕ መዲብና ኣለና ግን ካልእ ጉዳያት ኣለና ቅዱስ ቁርባን ክንወስድ መደብ ኣለና ግን ካልእ ጉዳያት ኣለና ስለዚ ጎይታ ግን እንታይ ኢሉ ንምውታኖም ምውታት ንምውታኖም ክቐብርዎም እዮም ኢሉ ብዛዕባ ዝሞቱ ሰባት ኣይኮንኩምን ተፀዊዕኹም ንዝሞቱ ሰባት ክትቀብሩ ይኮንኩምን ተፀዊዕኹም ብሓጢኣት ንዝሞቱ ሰባት ብስራት ወንጌል ምሂርኩም ህያዋን ክትገብሩ ኢኹም ተፀዊዕኹም አልዓዛር ምስ መተ ሰባት ቀቢሮሞ ጎይታ ኢየሱስ ክርስቶስ ግን ካብ ሙታን ኣተንሲእዎ እዩ ስለዚ ነዚ ኢና ተፀዊዕና ኢሉ ዝመተ ሰብ ዝቐብሮ ኣይስእንን እዩ ወደ መዝሙር ጎይታ ኢየሱስ ክርስቶስ ካብ ወደ መዝሙርነት ካብ ሃዋርያነት ካብዚ ኩሉ ፀጋ ገዲፉስ ናበይ ኣማዕድዩ ናብ ቀብሪ ኣቦኡ ኣማዕድዩ ጎይታ ግን እንታይ ኢልዎ ምውታኖም ክቐብርዎም እዮም እግዚኣብሔር ዘስተውዕሎ እምሮ ይሃበና እቲ ዝመተ ጉዳይና ቀባሪ ኣለዎ ዝመተ ጉዳይና ክቕበር ዘይኮነስ ዝመተ ጉዳይና ህይወት ክህልዎ እግዚኣብሔር ዝፅውዕ እዩ ስለዚ ቅድሚ ኩሉ መንግስቲ ኣምላኽን ጽድቁን ድለዩ ካልእ እትደልይዎ ዘበለ ኩሉ ክውሰኸልኩም ኢሉ ነዚ ዝሰርዓሉ ምክንያት ከዓ ካብቲ በረኸት ከመይ ገይሮም ቶም ህዝቢ ኣምላኽ ምናልባት ቶም ንባባት ናይ ሎሚ ዘርከብኩምሉ ዲያቆናትና ዘንበብዎ ኣብ ቀዳማይ ቆሮንቶስ ምዕራፍ 10 እግዚአብሔር ክንደይ ከመይ ዝመሰለ በረኸት ከም ዝገበረሎም ንህዝቡ እቲ ህዝቢ ግን ነቲ በረኸት ገዲፉ ኣብ ከንቱ ጥራይ ጎይ ስለ ዝነበረ እቲ ኣብኡ ዝነበረ ጌጋ ኣባና ንኸይድገም ቀዳማይ ዲያቆን ነዚ ኣንቢብዎ እዩ ኣሕዋተይ ኩላቶም ኣቦታትና ትሕቲ ደበና ከም ዝነበሩ ኩላቶምን ባሕሪ ከም ዝተሳገሩ ዘይትፈልጡ ክትኮኑ ኣይፈቱን እዩ ኩላቶም ድማ ብደመናን ብባሕርን ናብ ሙሴ ተጠምቁ ኩላቶምን እቲ ሓደ መንፈሳዊ መግቢ በልዑ ኩላቶምን ሓደ ዓይነት መንፈሳዊ መስተ ሰተዩ ካብቲ ዝስዕቦም ዝነበረ መንፈሳዊ ከውሒ ሰትዮም እዮም እሞ እቲ ከውሒ ከዓ ክርስቶስ እዩ ካብቶም እቶም ዝበዝሑ ግና ንኣምላኽ ባህ ያበልዎን ስለዚ ኣብ በረኻ ተወድኡ እዩ እግዚኣብሔር ይቕረ ይበለልና ድሕሪ 400 ዓመት ካብ ባርነት ግብፂ ባሕሪ ጨዲዱ ብኢድ ኣምላኽ ብሓይሊ ኣምላኽ ኣሰጋጊርዎም ኣብ ምድረ በዳ ከይጠምዩ መና ሕብስቲ ኣምላኽ እንዳመገቦም ማይ ካይፀምኡ ካብ ከውሒ እንዳፈልፈለሎም ፀሓይ ሃሩር ከይወቕዖም ደመና እናፅለለሎም ለይቲ ከይፅልምቶም ብኣምደ ብርሃን እናመርሖም ብመብዛሕቶም ግና ኣምላኽ ባህ የበልዎን እዩ ስለዚ ሬሳታቶም ኣብ ምድረ በዳ ተረፈ እግዚአብሔር ዘስተውዕሎ እምሮ ይሃበና
እንታይ ገይሮም ካብቲ ኸውሒ ሰትዮም ካብ ክርስቶስ ሰትዮም ትኸውሕቲ ክርስቶስ እዩ ብመብዛሕትኦም ግና ኣምላኽ ባህ የበሎን መብዛሕትኦም ንኣምላኽ ባህ የበልዎን ስለዚ ሬሳታቶም ኣብ ምድረ በዳ ተረፈ እዩ ታሪክ እንዳተደጋገመ እዩ ዝነብር እዩ ካብቶም ሕብስቲ ኣምላኽ ዝበልዑ ተኣምራት ኣምላኽ ዝረኣዩ ህዝብታት ልዕሊ 600,000 ዝኾኑ ኢያሱን ካሌብን ጥራዮም ምድሪ ተስፋ ኣትዮም ማለት ሕጂ ከዓ ከምኡ ተመሳሰሊ ፅዋዓት ብዙሓት ሕሩያት ከዓ ውሑዳት እዮም እዩ ብዙሓት ቀዳሞት ዳሕሮት ብዙሓት ዳሕሮት ከዓ ቀዳሞት ክኾኑ እዮም እዩ እዚ ከዓ ከምቲ ንሳቶም እተመነይዎ ንሕና ነቲ እከይ ምእንቲ ከይንምነዮ ንመለበም ይኮነና እዩ በኣርከቲ ህዝቢ ክበልዕን ክሰትን ተቐመጠ ክሰሓቕ እውን ተንስአ ዝብል ከም ተፃሕፈ ከምቶም ገሊኣቶም መምለኽቲ ጣዖት ኣይትኹኑ ከምቶም ገሊኣቶም ዝመንዘሩ እሞ ብሓንቲ መዓልቲ 23,000 ዝወደቑ ኣይንመንዝር ከምቲ ገሊኣቶም ዝፈተንዎ እሞ በትማን ዝጠፍኡ ንክርስቶስ ኣይንፈትኖ ከምቲ ገሊኣቶም ዘዕዘምዘሙ እሞ እቲ መጥፍእ ዘጥፍኦም ኣይንዕዘምዝም እዚ ኩሉ መለበሚ ክኸውን እዩ ዝበፅሖም ንዓናት መወዳእታ ዘመናት ንዘርከብና እውን ንተግሳፅ ክኾነና እዩ ዝተፃሓፈ እዩ ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ እዩ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ኣብ መወዳእታ ሓደ ዓብ ተስፋ ሂብና ኣሎ እዩ እቲ ተስፋ እንታይ እዩ ዝብል ኣብ ቁጥሪ 13 ሰብ ክፀሮ ዘይክእል ፈተና ኣይበፅሓኩምን እዩ ኣምላኽ እሙን እሞ ምስቲ ፈተናኹም ምፅዋሩ ምእንቲ ክትክእሉ መውፅኢ ገይርልኩም ኣሎ ካብ ዓቕምኹም ንንየው ክትፍተኑ ኣይሓድገኩምን እዩ ሰብ ክፀሮ ዘይክእል ፈተና ኣይበፅሓኩምን እዩ ትጠጠው ኢሉ ዘሎ ዝመስሎ ግን ከይወድቕ ይጠንቀቕ ኣምላኻዊ ስምዕታ ኣምላኻዊ መጠንቀቕታ እሞ ምስ ኣምላኽ ኣለና እንዳበልና ካብ ኣምላኽ ወፃኢ ከይንህሉ ኣብ ቤት ኣምላኽ ኣለና እንዳበልና ካብ ቤት ኣምላኽ ወፃኢ ከይንህሉ ካብቲ መዝገብ ቅዱሳን ወፃኢ ከይንህሉ እግዚኣብሔር ዘስተውዕል እምሮ ይሃበና ኩሉ እቲ ዝኸብደናን ዝጠብቀናን ከይንሽገር ምእንቲ ግን ብተስፋ ይወዲኡ ዘሎ ሰብ ክፀሮ ዘይክእል ፀበባ ኣይበፅሓኩምን እዩ ፀገምና ሽግርና ልዕሊ ዓቕምና ይኸውን ተዳእሃልዩ ናህና ተሓሕዛን ናህና መረዳእታ እንዳ እምበር እግዚኣብሔር ኣብ ቃሉ ህያው እዩ ልዕሊ ዓቕምኹም ክትፍተኑ ኣይሓድገኩምን እዩ ዝበዝሕ ግን ነቲ ሽግርና ኣብ ክንዲ ብኣምላኽ ባዕልህና ክንፈትሖ ኣብ ክንዲ ብመገዲ ኣምላኽ ብካልእ መገዲ ክንፈትሖ እንድሕር ፈቲና ግን እቲ ሽግር እንዳተሓላለኸ እዩ ዝኸይድ ሽዑ እዩ ዝኸብል ቃል ኣምላኽ ግን ልዕሊ ዓቕምኹም ክትፍተኑ ኣይሓድገኩምን እዩ ሰብ ክፀሮ ዘይክእል ፈተና ኣይበፅሓኩምን እዩ ንኣብነት ኣዴና ሳራ ፀገም ነይሩዋን ናይ ውላድ ደንጉያ ነይራ ኢሉ ግን ተስፋ ከዓ ተዋሂብዋ ነይሩ ነዘርእኺ ከም ከዋኽብቲ ሰማይ ከብዝሖ ኢሉ መዓልታት ምስ ሓለፈ ግን እንታይ ክትገብር እያ ፈቲና ነቲ ፀገም ብመገዲ ኣጋር ክትፈትሖ ጀሚራ ፈቲና እቲ ጉዳይ ከዓ መልሹ እንዳተሓላለኸ ኸይዱ እግዚኣብሔር ክብሪ ንዝኽርስሙ ይኹን ኣብ ሰዓቱን ኣብ ግዚኡን ግን በፂሕዋ እዩ ስለዚ እቲ ተስፋ ናይ ሎሚ ልዕሊ ዓቕምኹም ክትፍተኑ ኣይሓድገኩምን እዩ እግዚኣብሔር እሙን እዩ ኣብ ፀበባኹም ዘበለ ኩሉ ከዓ መዋፅኦ ገይርልኩም ኣሎ እዚ ንዓና ዝተዋሃበ ተስፋ እዩ ቅድሚኣ ግን ተኸባድ መጠንቀቕታ ዘላ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ እዩ እግዚኣብሔር ከም ቃሉ ክንጥንቀቕ ካብ ምዳቕ ክንእርነብ ካብ ውድቀት ነፍሲ ካብ ውድቀት ስጋ ክንእርነብ ቅዱስ ፍቓዱ ይኹነልና ንመልእኽቲ ቅድስት ቤተ ክርስቲያን ጽኒልኩም ስለ ዝሰማዕኹሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን ሕራይ ካብ ዝቐፂልና ኣብዚ ናይ ክረምቲ ክመሃሩ ዝቐነዩ ደቅና ናብኣቶም እቲ መደብ ሳቶም ክመፁና እመ በስመ አብ ወወልድ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ መድኃኔ ክርስቶስ
ብስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርአሎና ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋ ያኹሉ ዓለም መስዋዕት ድሕነትና ክርስቶስ ቃል ኣምላኽ በጌ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ እምነትና ንምጽናዕ ባዕል ርዳና ባዕልኻ ርድ መንፈስካ ብምልኣኽ ባርኽ ጉባኤና ወሃብየ ሕይወት ጸጋ ዘእም ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ እግዚኦ ተሳሃለን እግዚኦ ተሳሃለን እግዚኦ ተሳሃለን እግዚኦ ተሳሃለን በእንተ ዘባና ዘሃዘለከ እንተ አጋሪሃ እልዓተቶ ምስሌከ በእንተ ግንዘትከ በእንተ ጥልቀትከ በእንተ ጾምከ
እግዚኦ ተሳሃለነ እግዚኦ ተሳሃለነ እግዚኦ ተሳሃለነ እግዚኦ ተሳሃለነ በእንተ ኩራትከ በእንተ ቅኖትከ በእንተ ስቅለትከ በእንተ ሞትከ በእንተ ርዘገቦከ እግዚኦ ተሳሃለነ እግዚኦ ተሳሃለነ እግዚኦ ተሳሃለነ እግዚኦ ተሳሃለነ እግዚኦ ተሳሃለነ ቃራ ለእምከ በእንተ ትንሣኤከ በእንተ ዕርገትከ በእንተ ሥጋከ ወደምከ በእንተ ዳግም ምጽአትከ በእንተ ዳግም ምጽአትከ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐከነ እግዚኦ ተሳሃለነ ኦ ዘወረድከ እምሰማይ በእንቲአነ ኦ ክርስቶስ ስምዓነ አምላክነ ወመድኃኒነ ኦ ዘወረድከ እምሰማይ በእንቲአነ ኦ ክርስቶስ ስምዓነ አምላክነ ወመድኃኒነ ኦ ዘተወለድከ እምአርያም በእንቲአነ ኦ ክርስቶስ ስምዓነ አምላክነ
በዚያን ኦ ክርስቶስ ስምዓነ አምላክነ ወመድኃኒነ ዘተገዝረከ አበሳ በዚያን ክርስቶስ ስምዓነ አምላክነ ወመድኃኒነ ኦ ዘአጽብከ ውስተ ዓለም በእንቲአነ ኦ ክርስቶስ ስምዓነ አምላክነ ወመድኃኒነ ኦ ዘአጽብከ በእንቲአነ ስምዓነ አምላክነ ወመድኃኒነ ክርስቶስ
ስምዓነ አምላክነ ወመድኃኒነ ክርስቶስ ስምዓነ አምላክነ ወመድኃኒነ ኦ ክርስቶስ ስምዓነ አምላክነ ወመድኃኒነ ዛጸሩከ መስቀለ በእንቲአነ ክርስቶስ ስምዓነ አምላክነ ወመድኃኒነ ዛጸሩከ ዲበ ዕፀ በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘተዓገሥከ ጽልመት በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘረገጹከ ገቦከ በእንቲአነ ክርስቶስ ስምዓነ አምላክነ ወመድኃኒነ ዛውረዱከ መስቀል በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘወደዙከ
ክርስቶስ ስማነ አምላክነ ወመድኃኒነ ኦ ዘአረከ ውስተ ሰማያት በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘትመጽእ ዳግመ በስብሐት በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ተስፋሆሙ ለኵሎሙ አጽናፈ ምድር ኦ ክርስቶስ ስማነ አምላክነ ወመድኃኒነ ኦ ተስፋሆሙ ለኵሎሙ አጽናፈ ምድር ነረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደይናምር እስመ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደይናምር እስመ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደይናምር እስመ አልብነ ረዳኢ በጊዜ ምንዳቤ ወሐዘን እስመ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ እስመ ዘእንበሌከ ባዕደይነ አምን እስመ ዘእንበሌከ ባዕደይነ አምር እስመ ዘእንበሌከ ባዕደይነ አምን እስመ አልብነ ረዳኢ በጊዜ ምንዳቤ ወሐዘን እስመ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደይነ አምን እስመ ዘእንበሌከ ባዕደይነ አምን እስመ ዘእንበሌከ ባዕደይነ አምን እስመ ዘእንበሌከ ባዕደይነ አምን እስመ አልብነ ረዳኢ በጊዜ ምንዳቤ ወሐዘን እስመ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደይነ አምር እስመ ዘእንበሌከ
كبايدين أمرم اسمزين بليم كبايدين أمرم اسمزين بليم كبايدين أمرم يرد عن أملاكنا أملاكنا ومدعنينا يرد عن أملاكنا أملاكنا ومدعنينا أملاكنا سام أملاك عدنو سبحات لأب سبحات لولد سبحات لمنفس قدوس أملاكنا سام أملاك عدنو سبحات لأب سبحات لولد سبحات لمنفس قدوس يرد عنا أملاكنا أملاكنا ومدعنينا يرد عنا أملاكنا أملاكنا ومدعنينا أملاكنا سام أملاك عدنو سبحات لأب سبحات لولد سبحات لمنفس قدوس أملاكنا سام أملاك عدنو سبحات لأب سبحات لولد سبحات لمنفس قدوس أيداوي يلعون وغام كامير ما زيتنسيه أبكد ميقات دفيه أملاخي خامو يملخك نقوسي خام ينقسك نفسي نباملاخي معقوام أيداوي يلعون وغام كامير ما تيتنسيه أبكد ميقات دفيه أملاخي خامو يملخك نقوسي خام ينقسك نفسي نباملاخي معقوام عيداوي يلعون وغام كامير ما تيتنسيه أبكد ميقات دفيه أملاخي خامو يملخك نقوسي خام ينقسك Wait kids, wait kids. Come back kids. Hands up. Thank you. ናይ በሓቂ ደስ ዘብል ንዚ መደብ እዚ ካብ ንጅምር 4 ዓመትና ማለት እዩ ካብ 2021 ጀሚርና ብዝተፈላለየ ነምበር መጀመርታ ክንጅምር ከለና ዝከረኒ 39 ተማሃሮ ነይሮምና ድሕሩ 51 ኣብ 2023 120 ተማሃሮ ተመዝጊቦም ማለት እዩ ለዘበን 101 ተመዝጊቦም ክውድኡ ከለዉ እንታይ ቀጻሊ ከም ዝትሪኦም ዘለኹም ንዝኽሉ ከጽንዕዎ ናይ ግድን ከብክሩ የብሎምን ብፍላይ ክልተ ሰሙን ተብኪሮም ሰርቲፊኬት ኣይንቦምና እምበር ቁፅሮም ካብዚ ንላዕሊ እዮም እቶም ዝወድኡ 76 ግን ሙሉእ ብሙሉእ ከየጉደሉ ዝወድኡ ኣለዎና ለዘበን ማለት እዩ ኣብ ዝተፈላለየ ዓመት ኣለዉ ቢኮዝ ሳመር ስለ ዝኾነ ዕረፍቲ ስለ ዝኾኑ ስድራ ናይ ለዘበን ከዓ ብፍላይ ምዝናትና ኮንፈረንስ እታ ፕሮግራም ቁሩብ ናይ ሰሙን እንተኣሽሙ ስለ ዝገበረት መብዛሕትኡ ሰብ ንኦገስት ፕላን ገይሩ ማለት እዩ ወይ ከዓ ንሓሰ ሞ ብሰንኩዩ እቲ ቁሩብ ዝጎደለ ካብ ናይ ዓሚ
ንዓመታኻ ክውስኺ ማለት ኣሰራርሓናውን ክፀፍፍ ተስፋ ንገብር እነዚህ ክንገብር ኣብዚ ንክበፅሑ ኣቦታት ሰለስቲኦም ኣቦታት ኣቦ ቀሺ ዮሃንስ ኣቦ ቀሺ ተስፎም ኣቦ ቀሺ ወልደ ትንሳኤ ኣቦ መርጌታ ዲያቆን መሓሪ እዚኦም ናይ ብሓቂ ከምዚ እምኒ ኩርናዕ ኮይኖምና ኣዴታት ንኩለን ተፀውዐ ጌጋ ክጋግ ክእል እሞ ከም መምህራን ኮይነን ሰምሃር ሃብተ መምህር ትምኒት መምህር ነብያት መምህራን ኮይነን ዝሓገዛና ማለት እዩ መምህራን ኮይኖም ከም ዝሓገዙና ከዓ መምህር ተክለ ማርያም ጴጥሮስ ሃብቶም ካፖ እዚኦም ብመምህርና ክኾን ከሎ ኣብ ምግቢ ያዕቆብ ሳሙኤል እዚኦም ብመምህርና ዝሓገዙና ክኾኑ ከለዉ ኣብ ምግቢ ምድላው ካብ ገዛ ኮይነን ሓራስታት ከለዋሲ ካብ ገዛ ኮይነን ምግቢ ዝሰደዳ ስራሕ ዘይጠዓሞም ኣቦታት ፒሳ እንዳኣዘዙ እዞም ደቅና እዚ ስእልታት ትርእይዎ ዘለኹም ዝኩሉ ፃዕሪ ኣዴታትና ናይ ብሓቂ ከነመስግነን ንፈቱ ብዘይክአን ንሰን እንተዘይህልዋ ነይረን ኣይመቐፀልናየን እቲ መደቡን እሞ ስርሐን ገዲፈን ስርሐን ኣብኡ ኮይነን እንዳሰርሓ ይን ኣብዚ ኣብፅሒናና እሞ ደቅና ከዓ ናይ ብሓቂ ነቲ ትምህርቲ ከም ናቶም ኢሎም ወሲዶሞ ንግሆ ሰዓት 9 ኣብ ሰዓት ኣይመፁና ናይ ብሓቂ ፅቡቕ መደብ ነርና እሞ ንዓመታ ከዓ ካብ ዝለዓል ንክንከውን ናይ ስድራ ቤት ፃዕሪ ከድሊ ማለት እዩ ክንተሓጋገዝ ንኽእል ኢና ኩላትና ተሓጋጊዝና ደቅና እዚ ዝገበሮ እዚ እንድዒ ኣነ ኣብ ቤተክርስትያን ዓበየ ዝብል ሞ ከምኦም ኣይወፆን እየ ስጋብ ሕጂ እዚኦም ግን ኣብ ውሽጢ 3 ዓመት እዚኦም ቶም ኣድቫንስ ንብሎም ማለት እዩ 3 ዓመት ካብ 2021 ጀሚሮም ከየቋረፁ ተኸታተሉ ክኾኑ ከሎ ንኣሽቱ ከዓ ኣሎ ደቂ 4 5 ኣለውና ለዘበን ዝጀመሩ 6 ክሳብ 7 ኣለውና ኣብ ታሽም ደባ ኣብ ሓንቲ ከርእየኩም እየ ሆፍሊ ዕድል እንተረኺብና ነርእየኩም ኢና ግን እቲ ምዕባለ ብቁፅሪ ጥራሕ ዘይኮነሲ ብፍልጠቶም ብትኽእለቶም ከንብቡ ምኽኣል እዛ ንህቦም ዘለና ሰርቲፊኬት ምስኣ ኣብነ ዘመሰማያት ብትግርኛ ብእንግሊሽ ብግእዝ ኣለዋን ሰለስቲአን ሙሉእ ቶም ቆልዑ ኣንቢቦሞን ዓመታ ከዓ ንዑ መሊኾሞን ተመፅኦም ኣቦታት ንዑ ምምሃር ግዜ ውስዱን እዮም ማለት እዩ እሞ ኩላትኩም ከተጣቅዑለይ ደጊምኩም ከተጣቅዑለይ ይምሕፀን የቐኒልና ቴንክ ዩ ኪድስ ቴንክ ዩ ሶ ማች ሕጂ እታ ናይ ሰርቲፊኬት ምዕዳል ኣቦታት ሓራይ ረዳት መምህር እዩ መምህር ጥራሕ ዘይኮነ ኣማኻሪ እውን እዩ መምህር ተኽሉ ከም ትፈልጥዎ ኣቦይ መርጌታ ብፍሉይ ክምስገኑ ዝግብኦምሲ ኣነ እዚ ገዛ ክስራሕ ከሎ ዝከረኒ ሕጂ ሃኒፅኩም ኣለኹም ሰብ ግን ክንሃንፅ ክንጅምር ኣለና ዝበሉኑ ቃል ስጋብ ሕጂ ትርስዓንን እያ ማለት እዚኦም ኮይኖም ዲያቆናት ኮይኖም መዘምራን ዓበይቲ ኮይኖም ክትርእዎም ከለኹም ሳላ ምምፆም ኣምላኽ ባሪኹና ንዖም ስለ ዝሃበና ኣቦታትና ከዓ ተቐቢሎም ምስኦም ኮይኖም ስለ ዝዓበዩልና ናይ ብሓቂ ፍሉይ ምስጋና ነቦይ መርጌታ የቐኒየልና ኣቦታት ካብ ስራሕኩም ኣቦሽ ተስፎም ካብ ስራሕ ሓዲሩ ብዚኣ ኣቦሽ ወልደ ትንሳኤ መቸስ እግሪ ምስ ኣቦይ መርጌታ ናይ ብሓቂ ክምስገኑ ዝግብኦም እዮም የቐኒየለይ ቴንክ ዩ ኣማኻሪ ሕጂ ናይ ግዜ ንበስደልኩም ኣለና ኦፍ ኮርስ ግን እዞም ቆልዑ ተሃንጥዮም ዝፅበይዋታ ሰርቲፊኬት ኣላ ኣቦታት ክህቡልና ማለት እዩ ሕራይ ከምቲ ልምድና ንነፍስኻ ባዕልኻ ስለ ዘይተመስግና ንሓውና ዶክተር ፅጋቡ ድማ ንሕና ንመስግኖ ቅድሜና መፂኡ እናፀንሐ ኮምፒተር ከፊቱ من مزيو أي مزن ناتقبل تحبابرنا مسهم كلهم ولدي مالتي مو اتي ناي ولدي متحببار ناي ولدي حجز وسيتو حساب كندي مخانو رئينا يو أما خم تتبهله مجمريان مدهني علمنا مسجن كلا إدما نبنا نبوي مرجت هدما أزينا إنا نمسجن مخنياتو
እሶም ስለ ዘለዉ ስለዚ ጀመርዎ ኣጀኹም ስለ ዝበሉ ኢና ኣብዚ ዘለና እሞ ኣቦና መመልሹ ዕድመን ጥዕናን ይሃብኩም ኣብ ልብኹም ዘሎ ሓሳብ ድማ ኣምላኽ ኩሉ የፈጽምኩም ኣቦና በቀሽ ተስፎም ስራሕ ሓዲሩ እዩ ድመጽእ ነይሩ ግን ክልተ መዓልቲ ምስ መጸስ በዚ ፒሳ በዚ ቁርሲ ገለ ምስ ረኣየስ ከምዚ ዲኹም ቀኒኹም ኢልኒ እወ እምበኣርቲ ዓመታዊ ዕረፍተይ ክወስደ ኢሉ ሰሙን ዕረፍቲ ወሲድዋ ማለት እዩ ምሳና ቀኒዩ حراي سلخلو እግዚአብሔር አምላኽና ምስጋና ይብጽሐዮ እሞ እተን ተዳልየን ዘለዋ ንደቅና ክንቦሚና ከም ተተባህለ ምናልባት ወለድ እንድሕር አሊኹም ትቆልዑ ዘለው ተኮይኖም ክትቀበሉሎም ትኽእሉ ኢኹም ማለት እዩ አቤል ያዕቆብ ዲያቆን አቤል ያዕቆብ ሶሪ አቤል ልዑል ቅልጥፍ እንዳልኩም አቤል ልዑል አቡ ከም አቢጌል አስመላሽ አቢጌል ወልዱ አቤሰሎም ግርማይ አድና ልዑል አልማ ልዑል አማኑኤል ያዕቆብ አማን አርያም ገብሩ አርያም ሕደጎ ብሌን ዮታም ኢነርጂ ብሌን ሙሴ ብሩክ ቶማስ ዲቦራ ኤፍሬም አብርሃም ኢብሮም ዮናስ የለን ኤልያና ዮናስ ጌሸኔን ዘላውስ ኤሌራ ናሆም ኤልናታን ነጋሲ ኤልያስ ስቲፋኖስ የለን እሰይ ዮሐንስ እሰይ ይሕደጎ ሚልኪያስ ስቲፋኖስ እሱም ገሺ ማሪያ ዳዊት ሉሊያ ያዕቆብ ሉሊያ አማኑኤል በዚህ ሊሊያን ዮታም ማታን ዮታም ዮስቲን ነጋሲ ዮኤል ኃይለ ያፌት ያዕቆብ
ያቄም ዮናስ ብርሃነ ያቄም ያዲኤል ገብረ ህይወት ያዲኤል ሱራፌል ገብሩ كم نعم ሱራፌል ገብሩ ናትናኤል ኢዮብ ናትናኤል አብርሃም ኤፍሬም አብርሃም ነቢይ ሙሴ ኖህ ናሆም ኖህ ሳሙኤል ኖህ ዘርኡ ፓኔል ዮናስ ራእይ ኃይለ ርብቃ ገዛኢ ሳብሪና ኢዮብ ራእይ نعم ناي رأي هذا رأي تبل في بكانيل رأي نعم ساميل روسهم يلن wait رأي okay let's go صالحهم يعقوب كوكب sorry صالحهم كوكب صالحهم سام يوسف سايمون يوحنس ሲሞና አፈወርቂ ራእይ ኃይለ ካም ራእይ ሲሞና ተወልደ ሶሊያና አፈወርቂ ሶሊያና ዮሐንስ ናታን ዘሩ ሱኔለ ናታን ዮሴፍ ናርዶስ ምስግና ናኦድ ገብራይ የለን ናያሚ ዮሐንስ ናሄር ገብሩ ነፍታሌም ነጋሲ ማያሚን ግርማይ ሚካኤል አስመላሽ ሚሊያ ኢዮብ ሜላኤል ዳዊት ሚካኤል ኢዮብ ሄርሜላ ሀብቶም
አቢጌል ወልዱ አይዳ ገዛኢ ሰብሪና ተክለ ኖህ ገብራይ ሃሌሉያ ዮናስ ብርሃነ ህያብ ኢዮብ ኢቫን መርሃዊ ከሌብ ኃይለ ክብሪ ቶማስ ቅሳነት ያዕቆብ ኮከብ ቶማስ ክሩቤል ገብሩ ማቲያስ መርሃዊ የለም ስለዚህ ገበረልና ሁሉ ምስጋና ታይና ነቅርበሉ ምስጋና በዕፅፍን ድርብን ምስጋና ይግባን ኢየሱስ ጎይታና ስለዚህ ገበረልና ሁሉ እንታይና ሞ ነቅርበሉ በዕፅፍን ድርብን ምስጋና ይግባን ኢየሱስ ጎይታና አሜን ስለዚህ ገበረልና ሁሉ እንታይና ሞ ነቅርበሉ በዕፅፍን ድርብን ምስጋና ይግባን ኢየሱስ ጎይታና ስለዚህ ገበረልና ሁሉ እንታይና ሞ ነቅርበሉ በዕፅፍን ድርብን ምስጋና ይግባን ኢየሱስ ጎይታና ስለዚህ ገበረልና ሁሉ እንታይና ሞ ነቅርበሉ በዕፅፍን ድርብን ምስጋና ይግባን ኢየሱስ ጎይታና ስለዚህ ገበረልና ሁሉ እንታይና ሞ ነቅርበሉ በዕፅፍን ድርብን ምስጋና ይግባን ኢየሱስ ጎይታና ራይ ክብርን ምስጋናን ንእግዚአብሔር አምላኽና ይኹን ኣዚና ነመስግን ኣዴታትናን ኣሕዋትናን ንሓሙሽተ ሰሙን ደኺምና ከይበልኩም ዝተሓባበርኩምና ናይ ምትሕብባርኩም ውፅኢት ድማ እዚ ደቅና ዝረኣናዮ እሞ ሓቢርና እንድሕር ሰሪሕና ካልእ ክንገብር ኣብ ካልእ እውን ክበፅሑ ይኽእሉ እዮም እሞ ናይ ዝመፅእ ዓመት ሰባት ድማ ይግበረና ካብዚኦም በዚሖም ካልእ ኣፅኒዖም ኣብ ከምዚ ንክብሪ ኣምላኽ ኣብ ጥላል ቦትኡ ደው ክብሉ ድማ ንደቅና ዕድመ ይሃብቶም ኣምላኽ ባርከልና ሕራይ ንዝመፅእ ዘሎ ረቡዕ ጾመ ፍልሰታ Kids, you can leave this way. Use this lane, okay? ረቡዕ ጾመ ፍልሰታ ከኣትዩ Use this lane. ምሸት ናይ ሰርኪ ምህልል ኣለና ካብ ሰዓት 6 ክሳብ 8 ፈረቓን እሞ ጾም ምስ ምንታይ እያ ትኸይድ ጾምን ጸሎትን መኻይዲ እየን ጾም በይና ሓንቲ ነገር ኣይትገብረልናን እያ እሞ መፂና ኣብቲ ናይ ምህልላ ናይ ጸሎተ ሰርኪ ክንካፈል ቤተ ክርስቲያን ትዕድም ቀዳም ንጎዩ ካብ ሰዓት 6 ካብ ሶኒ ክሳብ ዓርቢ ግና ጾም ክሳዕ ዝውዳእ ካብ ሰዓት 6 ናይ ምሸት እሞ ኩልና ንጾምና ጸሎት ክንሕውሰሉ ኩነታትና ዝቕይር እግዚአብሔር ዝሪኦ ዝቕበሎ ጾም ድማ ይግበረልና ብሰላም ጀሚሩ ኣምላኽና ብሰላም የፈጽመና ከምኡውን ዝሓለፈ ሰንበት ብርሃነ ሓውና ኣቦሽ እውን ሓቢሮምና ነይሮም ናይዛ ትምህርቲ መፅሓፍትና ንዝመፅእ ዘሎ ሰንበት ንወለድን ንደቅና ግን ካብ 13 ዓመት ንላዕሊ ግብፃዊት ትመፅያ እሞ ከምቲ ተነግረና
كلنا دقنا حجنا نمص نتاشعا دما قصرا كاي نغبر دحري قداسيه دحري صلوت ابزيو مالتي ابدغ سلام غبري مو كلكم كتمص دما حدرا اذا بزلم معلتي ጸጋ መንፈስ ቅዱስ ተቀበሉ ህፃናት ወዶም ጓለም ድማ አምላኽ ይባርኸልና ወለድ ሃበና አምላኽ ምስጋና ንዑ ይኹን ወለድ ድማ አቤቱም ፂኹም ናቱ ገርኩም ከተዕብዩ ቤተ ክርስቲያን ሓደራ ትብል ውልድኩም ይባርኸልኩም ሕራይ ሓውና ሳሙኤል ሓበሬታ ኣለዎሞ ብድሕሪኡ ብጸሎት ክንዓፁ ኢና قرب جزية وسيدنا لكم لنا ردعنا سنة يقرأتا በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። كما حديركم كما كأنكم كما اللهم كحصر الليل أخو مزبل زلخ مجمريا سم إخزابير مول عالم زتمس جنا يخون أب محبراوي معكنا تكاتات لنا زلهم كا سنايس سم بتكبرلكم أيانا نحاولنا برهانة مقش هاي بزحله سلزي قش سلزلين كم تي سلام بتحي وزله بسلام نخم وصخا أبصلتكم ذكروا قرب حبريتها تعلمانيمو إتامي جمريا حدث درابيت بسلام كابزي عدي وسيدو بسلام زملسنا نلو الإجزابير يمسجنو أبرسيو نيابونا علت لدت مبل 200 كلتن أبعلهم مزيو ناي كلها نابويهم ጸጋን ዕድመን ይወስኮምን እግዚአብሔር ምሶም ይኹን ንሶም ከዓ 200 ሂቦምን ኣለው ይመስገኖ ትብል መዝሙር ሓቲቶም ኣለው ሎማዓት ስለደይ ጣዕመና ምዝናይ ዞም ቆልዑት ግራጁዌሽን ኣብቲ ትመጽእ ዘላ ሰንበት ክንገብራ ኢና እታ ቀጺለ ክብላ ዘለ ዘለኹ ዓመት መድሃኒ ዓለም ቤተክርስትያን ፒክኒክ ንገብር ኢና ሕጂ ቁርብ ድንጉይልናኩም ምዝናይ ኮንፈረንስ ገልመታት ስለዝኾነ ቁርብ ድንጉይልናኩም ኣለና እሞ ነዛ መጨረሽታ ወርሒ እዚኣ ዕለት 31 ፒክኒክ ዝኹሉ ግዜ ኣብ በረኻ ንገብሮ ሕጂ ግን ኣብ ቤተክርስትያንና መድሃኒ ዓለም ኣብ ደገ ሰላም ክንገብሮ ኢና ንዕለት 31 እተን ሰዓታት ዝመጽእ ዘላ ሰሙን ክንነግረኩም ኢና ኣብ ርእሲኡ እንታይ ኢና ሓሲብና ምዞም ጎረባብትና ንምፍላጥ ከዓ ብጣዕሚ ጽቡቕ ስለ ዝገብሩና ስለ ዘይርቡሽና ኮምፕሌን ስለ ዘይገብሩ በኣና ንሕና እውን ብጣዕሚ ክነመስግኖም ይግባእ ክነዕድሞም ኢና እሞ ምፍላጥ ክኾነና ኢልና ኢና እሞ ኣይትረስዕዋኹም ቀዳም ዕለት 31 ኣብዛ ወርሒ እዚኣ ዘለና እያ ማለት እዩ ኣብ ፖስት ኣድፀናሓና ኣምላኽ ስለ ደቀይ ጸሎት ሰሚዕኒ እሞ መብጽዓይ እንሆ ኢሎም 120 ሂቦም ኣለው ሓንቲ ሓፍትና ካብ ካልእ ከተማ ወይ ስቴት ናይ ኣውደ ዓመት ኢላ 100 ቅርሺ ሂባትና ኣላ ሓንቲ ሓፍትና ካብ ሎስ አንጀለስ ብኦንላይን ትከታተል ሞባይል ኢላ 200 ሂባ ኣላ ሓንቲ ኣደ ዕሽር ከምኡን ወደይ ተጸልይዎ ስለ ዘሎ ጸሎት ግበሩለይ ኢለን 100 ሂበና ኣለዋ ሓንቲ ሓፍትና ናይ ፍትሓት ኢላ 50 ቅርሺ ሂባላ ስመይ መድሃኒ ዓለም ይፈልጦ እሞ ብስም ሃብተ ስላሴ ኢልኩም ጸልዩለይ ኩሉ ነገር ንኽሰልጠኒ ሓደራ ቦታተይ ከይትርስዑኒ ሓደራ ኢላ 100 ሂቦም ኣለው ሓደ ስድራ ቤት ማሕበር ተስፋ ግሩፕ 1 ወይ ቁጽሪ 1 بقدر بزجور كنا قرصي طعم قرصي
ከባቢ 890 ኣታዊ ተገይሩሎሞ የቀኒልና ክብረት ይሃብክን ካብ ዝተረፈ ሰላም ሰንበት ይግበረልና ንኹላህና راي كم حديركم ديابير مسجن دا قلطيفهم وديهم زما قشيسس مليسهم دما حيزهم من هذا تبل لهم سليطنا تبلناس ابي قشا يسدكان يدحان مچم زي اندا بله زي اندا بله حجي ابونا ابي زونجيل نحمش سبات كمببو دصقمو ወይ كمببو ዘይክእሉ ድዛረባ መጽሐፍ ቅዱስ ንባብና በቦና በቤቀሽ ዮሐንስ ነጋሲ ዝተመልአየን ነው ዓመታት ዝገበራ ንሓሙሽተ ሰባት ኣስማቶም ምን ዘርዚርዎም ኣሎሞ እታ ቀንዳ ኣነ ሕጂ ድዛረበላ ግን ከምብቡ ንዘይክእሉ ንድጽገሙ ውላ ዓቢልካ ኣርባዕተ ወንጌላትን ግብረ ሐዋርያትን ዝሓዘት እያ እሞ ማቴዎስ ዝጽሓፎ ናይ ጎይታና ኢየሱስ ክርስቶስ ቅዱስ ወንጌል ምዕራፍ 1 መጽሐፍ ወለዶ ኢየሱስ ክርስቶስ ክትመልሳ እንትኽእል እዚ ኣና ኣሽቲአን ንሓሙሽተ ሰባት ኣበይ ዘወንጌል መርኣይ ኣምፂሎ ንሓሙሽተ ሰባት ከኣወፊዎን ኣሎ እቶም ሰባት ኣስማትኩም ኣብዝሎ ኣስማት መወዳእታ ናይ ኣቦሽም የብላን ኣቶ ተኽለ ኣቶ ብርሃነ ተወልደ ኣቶ ፍስሃየ ወይዘሮ ብስራት ሙሉ نازم سبات زياتهم حمشت مرأي عيلو حجكن نرخبن أبي كم نرخبن أبي زون كيلون كحبرنا إمو خنمسن نيتهم كتم ببزي تقولوا أي تتصقمون تليهم زي عند زارة متحف قدس حي بزح خفال زلوا متين الله أمني كنت كم نخلينا أب كن دخل نسمع زي متحف قدس بنباب ببوتات نازة ملأيو كن سمع صبونا قريمو نزي أخنا قرأكمين غني الله إذا ما سمعتكم تتقصكم من أبزي أخذ فني زن تلفون مو وإذا حرام مودة تارخوني كبكم أبي زونجيل يغني لنا طبقت عباية رأيها مصحف قدوس دزارب مصحف قدوس አንኖ አርስድሞ ቅድመ እግዚአብሔር አምላክነ በደብሮጃ ሄንን ከመይም ባርክሙ አሜን سكر عيم وعلى المسكال على آمين اجزيو عدهن حزبك وبارك رسكر عيم وعلى المسكال على اجزيو عدهن حزبك وبارك رسكر عيم وعلى المسكال على وقبال بترسانك قدسن تعطيك زبك بدم كبر لواد ولدك اجزينا واملاكنا مدانينا ኢየሱስ ክርስቶስ ማህደር ለነገስ ወለ መኳንንት ለዘመድ ንጹህ ወለ ህዝብ ቅዱስ እለ መጻይክሙ ወለ ተጋባይክሙ እለ ጸለይክሙ ሰዛቲ ቅዱስ ቤተ ክርስቲያን እለ በላይክሙ ስጋ ቅዱሰ ወለ ሰተይክሙ ደመ ክቡረ ለእግዚእነ ኢየሱስ ክርስቶስ ይስረይ ለክሙ ኃጢአተክሙ ዘገበርክሙ እመሄ
زجبركم أمي بأمرو أو بيا أمرو بزهالة في مهاركم وزي مسيقكم بأنت سجاو سجا ملكوت وبأنت دمو دمه وسرعات ኢየሱስ ክርስቶስ ወልደ እግዚአብሔር ጸዋት ወልደ ማርያም ድንግል በድንግልና እናጽት ወንድግልና ስጋትም ትላለም ዓለም እግዚኦ መሐረነ ክርስቶስ መልዓሰር ተግልተ እግዚኦ መሐረነ ክርስቶስ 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 كمون بأنت أجزتنا مريم مهرنا كرسوس ملعسر تغلته بأنت أجزتنا مريم مهرنا كرسوس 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 እግዚአብሔር ያሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር ንባሮትካ ብሰላም ባረኸና ዝተቐበልናዮ ስጋን ደምካን ንሕረት ኃጢአት ይኹነና ኩሉ ሓይሊ ጸላይ ብመንፈስ ክንረግጽ ስልጣን ሃበና ምሕረት ዝመልአት በረኸት ቅድስቲ ኢድካ ንዓ ኩላትና ንጽበሎና ካብ ክፉ ምግባር ኩሉ ኣርሕቐና ካብ ኩሉ ምግባር ሰናይ ከዓጸምብረና ቅዱስ ሥጋውን ክቡር ደሙን ዝሃበና ቡሩኽ እዩ ጸጋነሳይ ወሕይወት ረከብነ በኃይለ መስቀሉ ለኢየሱስ ክርስቶስ ችያከ እግዚኦ ነአኩት ነሲአነ ጸጋ መንፈስ ቅዱስ እትው በሰላም ቅዱስ እግዚአብሔር አምላኽና ከካብ አባይትና ሙፃና ናብዝና ቅዱስ ቦታኻ ምእታውና ሰላም ገርካልና እሞ ካብዚ ምውፃእና نم أبعتنا مخدنا دم مجدنا مجد دحان مجد سلام قبلنا قدسك جابير أملاقنا قدرنا تملئوا تباريخنا تقدسنا منفس كاملئنا كن كيدمو أبدك قدما نعاقاق نمثل مسكر سوس كم نوري لهم كم زللي ومنحنا دما أبيتك آخم دنبرنا كم نللا قبرنا أبنتنا رأيان قبرنا كابزو وصينا نعلم كن مسل ديكو الناس نعلم نعنا غنم سلا أملاخنا نسخار دقنا زبلعنا يقدس قاقان ستنا يخبر دم كان دم خم قالكا حتياتنا دم سيسو أبي مان كاز عرف قبرلنا تم كلهم سقاقا زي بلعنا دم كازي ستنا زلنا دم موداتا هيوتنا سمقانو فلتنا نتذهب كان نعلم خنطق أملا أملاخنا حجو النسخ حق زلنا أبتقود لنا ملآت أبد خامنا دم حيل غنانا نتوم كلهم مبؤم تسكيمم زمسو بزحن وحدن عسماتهم نسخات فلتم يخم أملاخنا أب عندور خاص حفلهم أبزن عدما نتعنا أب سماي دمان صدق منقص سماي قصر اللهم تحونا يكون أبيانا بتا سلاسي زدل يدما سخات فلتو خمو حساب لبس مرلو دليتهم مالا اللو اتودنا إلهم صلاة قبر الناس بلون سخات فلتو خم أملاخنا ناي ولد وشتري خادمة حساب لبما سمر اللهم نودهم كم تدلي وقبر اللهم إذا بزلق مع التقى من فسق تستقبلوا أنا دم أملاخنا مجمريا ولد سلا ذهب كنا نمسكنك نتوم ذهب كنا ولد دم أبيت كامت يوم كبخا ولد النت كبخا دم تقى تقبل ما اللوم ولد كاقوينهم كعبيد ما سخ حق زنا ناتكاغرنا خنعبيهم من كلهم ولد سخار دعنا زعبوا ينزنا أسون أملاخنا نعخا زقلقلو أب إمنا صنيعهم زنبرو كخونو دم أجزابير أملاخنا سخ حق زنا حانت ربحانا ناي ولد ناي دك أنا تصبق مرأي
دقنا دم أبيت كامت كالي ما أملاخنا زرحاق قريبك زتقفق مليسك زودقوا أتنسيخا نابيتك غتمسألنا دمان لمنكا نتوم أبيتك زلو دما علم كي توسدلنا نبخنا معقوبة مالنا قدس جابير أملاخنا أبزا سعزيئة أب إهنتا أب حزن أب سئنت أب بيت مأسرتي أب سقاي زلو اللومو نقول لهم زيابير أملاخنا ككم تزد اليوم غركا مرهوي إخامو أرهو اللهم فواسي إخامو فوسهم كل لك أما أملاخنا نعاق حليفنا نهبك كالونا نفساتا أكبرتكو أيماتيك تأمار نقص أزيب نفس كلهم سماعتات إرترا ناي نفس عرفت حبلنا بتوم دكنا أبزن خبصحو ززرعنا يفر دكنا كلهم زعارو أبوتات أديتات أحوات أحد ما إزيابير أملاخنا جزيهم بارخ هوتهم حلو تحسهم بارخ ندكنا دما إزيابير أملاخنا كم زبزي زرفدوو هوتهم ملا أبزخ تكلو دمانا بخانا معقوبة مالنا كم تنهاري الزمهر كيوم بسمايات نبر ربنا نبلنا نسوع كلنا سمكاي قدس من قصات مصا فقار كاغم تاب سماي كم دما مدري يكون نعلت مقبنا لو ما هبنا احنا نتبدلنا بدلهم كم حدقنا لهم بدلنا أوسانا ندقلنا كابكفاد احنا النمبر مفتنا يتتونا من قسن حيلن كبر نزل علمنا تكايم أمين وقزتي يا مريم بنا قدس جبريل ملا سلامتا سلام لك اللهو بحلنا خد انقليخي بسقاخو اندنقليخي أدي جابير صوات قويتا سراويت سلام لك اللهو نسخي كاب أنس برختيخي فركر سعوم برخيو أو ملئت تسقى يا بيهر مساخيو أو فسيتي داسي بالكي حتياتنا خسريلنا نفتو ودخي يسوس كريستوس من تانا محرات لمن لنا آمين